ታሪኽና ንምዘን ህዝቢና። ትዕበት ንዓስ ሃገር ኣላትና። እዋ ሃገር፣ ሃገር ጽንዓት፣ ሃገር ሓቂ፣ ክቡር ዋጋ ዝተኸፍላ። ሓንቲ እያ ኤሪትራ፣ ዝቑርመም ዝሽርመም ዘይብላ፣ መለለይት ክብሪ መንነትና፣ ብናጽነት ትንበር ከቢራ። ሃገር ጀጋኑ፣ ሃገር ኤሪትራ፣ ብናጽነት ትንበር ከቢራ። ኣላታ ጅግና፣ ኣላታ ጅግና፣ ወላታ ጅግና፣ ኣብ ሃገራ ዘላ፣ ኣብ ጾሮና ዘላ፣ ዓሊተና ዘላ፣ ብማዕዶ ትልለይ ዝንግብሩ ጓል ኤረ ወለላ፣ ዕጽብቲ መዓንጣ ልዕሊ ኩለን ዛወርቂ ዝናራ። ኣለዋ ናወ፣ ኣለዋ ኣዴታት፣ ኣለዋ ኣዴታትና፣ ኮሪዐን ዘኹርዓ፣ ኣስኒቐን ዘዕጥቓ፣ ብምስንካል ደቀን፣ ብመስዋእቲ ደቀን ዝሕበና፣ ፈጺመን ዘይነብዓ፣ ብመስዋእቲ ደቀን ዝሕበና፣ ፈጺመን ዘይነብዓ። ትዕግስትና ጽንዓትና እዩ፣ ሕሉፍ ታሪኽና ምስክር እዩ። ኣለናኪ ከም ትማሎ፣ ሕጂ እውን ተኾነ ሰላም እዩ ድሌትና፣ ካብዛ ሓሊፉ ግን ኣይንምብርከኽን ኢና። ሃገር ክወርር ንዝመጽእ፣ ህላዌና ንኸጥፍእ፣ ኣብ ቦትኡ ኣሎ ሓያል መኸተና፣ ኔርና ኢና ክንነብር ኢና። ኣብ ቦትኡ ኣሎ ሓያል መኸተና፣ ክንትግብሮ ሕድሪ ሰማእታትና። ኣለዉ ናወ፣ ኣለዉ ቦታ፣ ኣለዉ ቦታትና፣ ኮሪዖም ዘኹርዑ፣ ኣስኒቖም ዘዕጥቑ፣ ብምስንካል ደቆም፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ፣ ብመስዋእቲ ደቆም ዝሕበኑ፣ ፈጺሞም ዘይነብዑ። ኣሎ እዚ ህዝቢ፣ ኣሎ እዚ ህዝቢ፣ እወ ኣሎ እዚ ህዝቢ፣ ኣብቲ ጽንኩር እዋን፣ ኣብ ናጽነት ብርሃን፣ ሃገረይ በሃሊ፣ ዘይነጽግ ንያቱ፣ ሰራሕ ታሪኽ፣ ከም ዓረ ጽንዓቱ፣ ኤርትራ፣ ዘይነጽግ ንያቱ፣ ሰራሕ ታሪኽ፣ ከም ዓረ ጽንዓቱ፣ ኤርትራዊ። ክቡራት ተዓዘብቲ ሆርን ኦፍ ኣፍሪካ ቲቪ፣ እንኳዕ ደሓን መጻኹም። ሰንበት ድሕሪ ፋዱስ ኣብዚ ኣብ ዓድና፣ ኣብ ዓድኹም ምናልባሽ ካልእ ሰዓታትን መዓልትን ክኸውን ይኽእል እዩ። ሎመዓልቲ ተቐሪብና ኣለና ንብጻይ ኤልያስ ኣማሬ ዝርርብ፣ ኢንተርቪው ዘይኮነስ ከምዚ ዕላል ምስ ኣያኻን ምስ ሓውኻን ምስ ኣቦኻን ዓይነት ዕላል ክነዕልል ኢና ምስ መንእሰይ ሳይንቲስት ሮዳስ፣ ብጣዕሚ ብሪልየንት መንእሰይ ኤርትራዊት ኣብ ኒውዚላንድ ትቕመጥ። ኣነ ሳሙኤል ተስፋ ይበሃል፣ ኣብ ሲድኒ ይቕመጥ። ሕጂ እዚ ፕሮግራም እንታይ እዩ ሓሳብ ከም ፍሉይ ቀጻልነት ዘለዎ ኮይኑ፣ እቲ ዘሎ ኩነታት ብዙሕ ማለት ኢንደፕት እንዳኣተኻን እንዳገለጽካን ብዛዕባ እቲ ናይ ኣብቲ ሓሳብ ኣብ መንእሰይ ዘሎ ኣተሓሳስባ ኮይኑ፣ እቲ ዘሎ ፖለቲካል ሲትዌሽን፣ ኢኮኖሚካል ሲትዌሽን ናይ ሕብረተሰብ ኣብቲ ከባቢናን ኣብ ዓድናን ዘሎ ብፍኹስ ዝበለ እንዳተፃወትካን እንዳሰሓቕካን ቁሩብ ምግላፅ ማለት እዩ። ሕጂ እንታይ ኢና ንፅበ ካባኻትኩም እውን ካብ ተዓዘብቲ ካብ ኩላትኩም ምሳና ተሳተፍቲ ክትኮኑ እንዳተመላለስካን ሕቶ ኣብ ዩቲዩብ ቻነል ናትና ፅሒፍኩም ኣብ ዝመፅእ ዘሎ ሴሪስ ኣብ መፃኢ እንታይ ፕሮግራም ንገብረሉ እውን ንዕኡ ርኢና ክነብለልኩም ክንምልስን ክነስፍሖን ደለይቲ ኢና። ሕጂ ኣብዚ ቀንዲ ከመስግኖ ዝደሊ ግዜኡ ካይቆጠበ ዓቕሙ ካይቆጠበ ኩሉ ነገር ማለት ተወፋይነት ዘለዎ ብጣዕሚ ደሕብነካ ሓውና ብፃይና ኣቦና ኣያና ኤልያስ ኣማረ፣ ከምኡ ከዓ በዚ ከዓ ሮዳስ ኣብርሃም ካብ ኒውዚላንድ ትቕመጥ ብሪሊየንት ሳይንቲስት፣ ብሪሊየንት ኤርትራዊት መንእሰይ። ብጣዕሚ ምሻለካ ከምቲ ኤርትራውነት ምባል ብዘረባስ ብዙሕ ኢና ንሰምዕ። ኣብ ኤግዛምፕል ኣብ ናይ ብሓቂ ክንሪኦ ከለና ከዓ ሕጅስ ብየማንን ፀጋምን ሲ ኣነ መንጎ ኣለኹ ማለት እዩ። ሮዳስ ንእሽተይ ቁሩብ ዕብይ ዝበለ ማለት ቁሩብ ንዓብየና እያና ኤልያስ። ኣፀቢቐ እምበር ዓብየኩም። ሰለስተ ዋላ ሰለስተ ጀነሬሽን ክንብል ንኽእል ኢና፣ ኖ፣ ሰለስተ ጀነሬሽን ዳርጋ። ሕጂ ሲ እቲ እሱ ደሕብረና ናይ ብሓቂ እቲ ፍናን ናይ ኤርትራውነት ተሓዊቲ በልበል ድብል ፍናን ናይ ኤርትራውነት ኣሎ። ሕጂ ኣብ ሮዳስ ክሪኦ ከለኹ ሲ ኣይ ብደይ ክስታይ ካይበልኩ ካይጋነንኩ ካባይ ንላዕሊ ክስታይ ኣለዋ። ካባይ እቲ ፍናን ናይ ኤርትራውነት ሲ ዋ ሓደ እዋን ታሽሙ ነይሩ፣ ሓደ እዋን ከምዚ ልዝብ ነይሩ መሰለኒ ኣብ ናቕፋ ገለሲ ኣብ መንእሰያትን እቶም ኣብ መሪሕነት ዘለዉ እቶም ሚኒስትራት ዘለውን ናይ ህግደፍ ናይ መንእሰያት ህግደፍ ገለ ነይሩ። ሕጂ እቲ ልዝብ ከዓ እንታይ እዩ ነይሩ? እቶም ኣብ መሪሕነት ዘለዉ ሲ ማለት ነዞም መንእሰያት እንታይ ኣተሓሳስባ ከም ዘለዎም፣ እቶም ንኣሽቱ ከዓ እንታይ ኣተሓሳስባ ከም ዘለዎም ኣብታ ሃገር ኣብ መፃኢ ንክመርሕዋ ነው። ሕጂ እሱ እዩ እቲ ቀንዲ ነው። ሕጂ ነናትካ ሓሳባት ኣለካ እንዲ እቲ ዓቢ ዘሎ እቲ ኣብ መሪሕነት ዘሎ ክላ ገሊኦም ክላ እዚኦም እንታይ ናይ ኮካኮላ ጀነሬሽን ክሸጥዋ እዮም ዝብል ሓሳብ ክህሉ ክእል። እቶም መንእሰያት ከ ክላ እዚኣቶም ዳ እንታይ ቀደም በረኻ በረኻ ዝኸዱ ነበሩ እንታይ ኣፍሊጥዎ ናይ ከተማ ክብሉ ክእሉ እዮም ነው። ሕጂ ሲ እቲ ቀንዲ ክትሪኦ ከለካ ግን እቲ ሃገርነት ኣሎ ኣሎ እቲ ኳሊቲ መሪሕነት ድዩ ድልየት ድዩ ኣብ ዝተፈላለየ ጀነሬሽን ዝተፈላለየ ጀነሬሽን ዋላ ደሓን ክንብሎ ኣብ ትግርኛን እንግሊዝን እንዳሓወስና ይተሓወስልና ኣሎ። ሕጂ እውን ንሪኦ ኣለና ብዙሓት መንእሰያት ኣለዉ። ዩናይትድ ኔሽን ድዩ ኣብ ዝተፈላለየ ቦታታት ኣብ ኤምባሲታት ብጣዕሚ ብሪሊየንት ናይ ብሓቂ ደሐጉስኻን ደሕቡንኻን ኤርትራውያን ኣለዉ። ሕጅስ ኣብ ኩሉ እዩ ዘሎ። ሕጂ እዚ ታሽሙ ፕላን ዋላ እውን ጎል ናይዚ ፕሮግራም ንገብሮ ዘለና ነቲ መንእሰይ ኣትሊስት እንታይ እዩ ዘሎ ብዛዕባ ኤርትራ ብዙሕ ኢና ንዛረብ፣ ብዙሕ ሰብ እዩ ዝዛረብ ዘሎ። ግን ሓንሳ ሓንሳ ማለት ቱ ዲፕ ኣብ ሓንቲ ብሓንቲ ንምሻለካ ብሓንቲ መንገዲ ኮይኑ ዲፕ ኣቱ ኸውን እዩ ሓንሳ ሓንሳ። ሕጂ ግን እንታይ ኢና ደሊና ዘለና ነቲ መንእሰይ ዘሎ ኣብ ኤርትራ ኮይኑ ዋላ ኣብ ወፃኢ ዘሎ ኤርትራዊ ሲ ብቕልል ዝበለን ፍኹስ ዝበለን ገሊፅካ እቲ ዘሎ ናይ ብሓቂ ኮር እቲ ሂስትሪ እቲ ታሪክ እቲ ኤርትራውነት እቲ ናይ ኤርትራ ታሪክ እንታይ እዩ እንታይ እዩ ዝበሃል ዘሎ እዚ ኩሉ ሜድያ ዘሎ ንሪኦ ኣለና ንሰምዖ ኣለና። ዝሓለፈ 20 ዓመት ክንደይ ዲፌሜሽን ማለት ክንደይ ሓሶት እዩ ድኸይድ ነይሩ። ዋላ ኣብ ፅሑፍ ኮይኑ ዋላ ኣብ ገለ በዓል ሽወደን ዋላ በዓል ኖርወይ ተሪኢኻ ስፔሻሊ ሽወደን ሲ መዓልታዊ ኣብ ጋዜጣ ክሳብ ሳይኮሎጂካሊ ነቲ መንእሰይ ነቲ ኤርትራዊ ዘሎ ሽወደን ሲ ከም ዝትንከፍ ገይሮም እዮም። ሕጂ ሲ እሱስ ንምንታይ ሽወደን ሲ ኒው ኣይ ዋላ ሓንቲ ምስ ሽወደን ሲ ኣይ ጥቕሞም ንቕመጥ ኣብ ዓድና ድዮም ኢንቨስት ገይሮም እንታይ እዮም ኣብ ሰውራ ከሎ ነቲ ኤርትራ ሓጊዞሞ ዋላ ሓንቲ። ሕጂ ሲ ንምንታይ እዩ ስኢታት በዓል ሆላንድ ትሪኢኻ ኣብዚ ቀረባ እዋን ናይ ያንግ ህግደፍ ናይ መንእሰያት ህግደፍ ነይሩ ኣኼባ ብክንደይ ታሽሙ ገይሮም ፋሕ ከም ንብል ገይሮሞ። ሕጅስ ዋይ ንምንታይ ስኢታት ሲ እቲ ዘሎ ፋክት ኢና ክንዘር ብስምዒት ኣነ ኣብ ሃገርነት ቀዳምነት ማለት ብጣዕሚ ስምዒት ኣለኒ። ግን እቲ ስምዒትካ ኣብዚ ማለት ኣብዚ ጌርካ ሲ እንታይ እዩ ከዓ እቲ ምሻሎ እንታይ እዩ ንምንታይ እዩ ክትብል ክትክእል ኣለካ። ሕጂ ከምዚ ኤክስሬይ ተጌርካ ናይ ሓደ ሓኪም እንታይ ኢልካ ኤክስሬይ ግበር ተሊካ ሲ there is nothing to hide, you know፣ ድሕባእ ነገር የለን። እንታይ ኤክስሬይ ሲ ኩላ ክትነግረካ እዩ። ሕጂ ከዓ ከምኡ ኢና ደሊና ዘለና። እቲ ዝበሃል ዘሎ ብኤርትራ ሲ እንታይ ሓቅነት ኣለዎ? እዚ ስፔሻሊ ኣብ ዝሓለፈ 20 ዓመት እንታይ እዩ፣ እንታይ እዩ ነይሩ? ኣብዚ ቀንዲ ከዓ ኣብዚ ሕጂ እዘን ዝመፃ ዘላ ሰሙናት ክንዛረብ ኣፀቢቕና ክንገልፆ ደሊና ዘለና ብዛዕባ እዚ ናይ ዝሓለፈ ናይ ውድቀት ወያነ፣ ውድቀት ወያነን ጥፍኣት ወያነን ብዛዕባኡ ክንዛረብ ኢና። ቀንዲ ከዓ ታሪክ ናይ TPLF እንታይ ነይሮም፣ እንታይ እዮም ሓሳባቶም፣ እንታይ ኣውዲቕዎም፣ እንታይ ከብዚ ኣብፂሕዎም፣ እሱ ዝበሃል ኣርእስቶታት ሒዝና ኣለና። ሕጂ ቁሩብ ሮዳስ ዕድል ክበኪ እየ፣ ሶሪ፣ ብዙሕ ክሳይ ኣቢለ ከየበልኮ ዕድል። ሕጂ ቁሩብ ብዛዕባ ቁሩብ ንገርና፣ ኣነ ከዓ ክምለስ እየ ደሓን፣ ደሓር ከዓ ኤልያስ ከብለና እዩ፣ ቁሩብ ክገልፀልና እዩ። እሺ። መጀመርታ የቐንየለይ ነዚ ዕድል ዝሃብኩምኒ ማለት እዩ። ብዙሓት መንእሰያት ኣለዉ ከምዚ ተኣሽሙ ኮይነ ክመፅእ ከለኹ እቲ ዘለኒ ሕቶ ንክምለሰለይ ዕድል ስለ ዝተዋህበኒ ማለት እዩ። ብዙሕ ናይ ሃገረይ ይኹን ናይ ካልእ። ኣነ ሮዳስ ጎይትኦም ኣብርሃም ይበሃል። 96 ተወሊደ፣ ኣብ ኤርትራ ኣስመራ እየ ተወሊደ ዓብየ። ናብዚ ዓዲ ድማ ብ2013 ኣብ መወዳእታ እየ መፅየ። ኣብዚ ሕጂ ተማሃሪት ዩኒቨርሲቲ እየ ዘለኹ። ያ፣ ነዚ ይመስል ኣነ ማለት እዩ ብሕፅር ዝበለ። ጽቡቅ። ይርም። ኤልያስ ከኤልያስ ብጻይ ኤልያስ ቁሩብ ነቶም ዘይፈልጡኻ ማለት ንመንእሰያት ብዙሓት ማለት ንኤልያስ ዘይፈልጥ እኳ ክህሉ ኣይክእልን እዩ። ግን ቁሩብ ማለት እቲ ባክግራውንድ ምሽ ኣለካ፣ you know፣ እቲ ናትካ ፍልጠት፣ እቲ ናትካ ፊልድ ገለ ቁሩብ ምሽ ኣለካ ቁሩብ ንክርዳእ እቲ ሰብ ስመን ምዃንካ ቁሩብ። ያ፣ ባክግራውንድ ድሕረ ባይታ ፈለማ የቐንየለይ ክልቴኻትኩም፣ ብፀይቲ ሮዳስ፣ ብፃይ ሳሙኤል፣ እዚ ሓሳብ ኣምፂእኩም ዕላል፣ ክፉት ዕላል ክንገብር እንደሊ ኢና ምሳኻ ኢልኩም ነቲ ዝበሃል ጀነሬሽን ጋፕ፣ ኮት ኣንኮት፣ ኣብ ኤርትራ እኳ እዚ ጀነሬሽን ጋፕ ኣለና ኢልና ኣይንኣምንን ኢና። ክፉት እዩ ኩሉ ግዜ ኣብ መንጎ ወለዶታት ዘሎ ርክባት፣ ሰንሰለት፣ ዓብዪ ንእሽቶ ገለ ዝበሃሎ ጉዳይ ኣይኮነን። ኣብታ ሃገርና ክትመፅእ ከላሲ ኩልና ሓደ ቅኒት፣ ሓደ ህርመት እዩ ዘለና። ግን ባህርያዊ እዩ ኣብ መንጎ ወለዶታት ነናቶም ወለዶታት ነናቶም ጥሙሓት ህልዎም፣ ነናቶም ኣምቢሽንስ፣ ድሪምስ ህልዎም። እቲ ናተይ ወለዶ ዝነበሮ ሕልምታት፣ ባህግታት ኣብቲ ግዜ ንእስነተይ ከለኹ ማለት እዩ። እቲ ናትኩም ቁሩብ ምፍልላይ ክህልዎ ክእል፣ ግን ብዙሕ ከዓ ተመሳሳልነት ኣለዎ። ሕጂ ብዕድመ ኣዝየ መርሓኩም እየ። ክንደይ እቲ ስታይ እንተልኩም ምናልባት ኣብቲ ናይ 60ታት ወለዶታት እኳ ኣይኮንኩን፣ ግን ሕጂ ዳርጋ ናብ 60 ገጸ ይገማገም ኣለኹ። ስለዚ ንሮዳሲ ብዙሕ እየ ዝመርሓኪ ማለት እዩ። ሳሚ፣ ኣብ መንጎና ኢኻ ዘለኻ። እዚ ከምቲ ዝበልካዮ ናይ ሰለስተ ወለዶታት ዕላል እዩ ዳርጋ ክኸውን። It's fascinating። ሕጂ ኩሉ ግዜ ንዓይ ፋሲኔት ዝገብረኒ ወይ ኣብ ሓንጎለይ ስታይ ዝመላለስ፣ እዚ ድሕሪ ናጽነት ዝመጸ ወለዶ ዝተወልደሲ፣ ቲፒካል ሮዳስ ሕጂ ኣብ 96፣ 5 ዓመት ድሕሪ ናጽነት እያ ተወሊዳ። እንታይ እዩ ኣተሓሳስብኡ፣ ናቱ ባህጊ፣ ኣፍልጦ ናቱ ኣብቲ ታሪኽ ገለ ኩሉ ግዜ ዘተሓሳስበኒ እዩ። ምስኣቶም ክዕልል ከዓ ብጣዕሚ ደስ እዩ ዝብለኒ፣ ባህታ ፈጥረለይ እያ። መብዛሕትኡ ግዜ ፍራንክ ዲስካሽን ምግባር፣ እቲ ኣነ ዝሓለፍክዎ መድረኻት እዩ ዝከረኒ። ኣነስ ካብቶም ቅድመይ ዝነበሩ ኣያታተይ ዝተማሃርክዎ፣ ሼፕ ዝገበሩኒ ንዓይ፣ ተገዲሶም ኣብቲ ግዜ ፎርማቲቭ፣ ሃናጺ ደረጃ ናይ ዕድመ ዝበሃል ምሽ ኣሎ፣ ኣብቲ ሌት ቲንኤጀርስ፣ 17 ክሳብ 20ን ገለን ትኸውን፣ እቲ ሓንጎልካ ግና ክፉት ከሎ፣ ኣእምሮኻ፣ ኣብቲ ግዜ እቲ ብዛዕባ እቲ ድቂ ሃገራውነት፣ መሰረታት ናይ ገስጋሲ ፖለቲካዊ ኣተሓሳስባ፣ ፍልስፍና፣ ኣንባቢ ክኸውን፣ እንድዒ ኣብቲ ግዜ እቲ ኣነ ዝከረኒ ካብ ምስቶም መዛኖይሲ፣ ምስቶም ካባይ ብዕድመ ኣዝዮም ዝመርሑ ምዕላል ወይ ምዝዋር ደስ ይብለኒ። ሕጂ ንሳቶም ከዓ ምናልባት ገለ ፖተንሻል ግዲ ሪኦምለይ ኮይኖም ክፉት በቃ ከምዚ መሰትኦም እዚ ንዝናንብብ ከምዚ ክትኮኑ ኣለኩም፣ ብዛዕባ ገድሊ ኤርትራ፣ ሰውራ ኤርትራ ኣበይ በፂሑ ኣሎ። ሕጂ ንኣብነት ኣብቲ 70ታት ገለ ዝነበረ ዝከረኒ ኣነ ሲ 1970 ከም ኣብነት ኣቦይ መምህር ስለ ዝነበረ ብዙሓት ከተማታት ናይ ኤርትራ ከም ዳይረክተር ገለ ኮይኑ ንዛወር ነርና። ሕጂ 1970፣ 70 ቅድሚ እንደይ ማለት እዩ፣ ሕጂ 50 ዓመት ማለት እዩ። ሳልሳይ ክፍሊ ነይረ ኣነ ኣብ ከረና፣ ኣብታ ኣቦይ ዝምህረላ ነበረ ቤት ትምህርቲ። ሕጂ ሽዑ ከዓ እቲ ቅትለት ዘስካሕክሕ ግፍዒ ናይ በዓል ዖና፣ ብሲግድራ፣ ገለብ፣ ንዕኡ ጠንቂ መበገሲ ዝኾነ ከዓ እዚ ቅትለት ናይቲ ናይ ጦር ሰራዊት ኣዛዚ ጀነራል ተሾመ እርገቱ ዝበሃል ኣብቲ መገዲ ኣብ ህጁም ኣእትዮም፣ ጀብሃ እያ ሽዑ ነይራ። እታ መኪና መጥቃዕቲ ገይራ ኣብኡ ተቐቲሉ። ሕጂ ኣንፀርፅሮት ናይዚ ዘስካሕክሕ ግፍዕታት ፈፂሞም። ሕጂ እቲ ኣብቲ ግዜ እቲ ንእሽተይ ዋላ ኹን እምበር እንታይ እዩ፣ ስለምንታይ መበገሲኡ፣ ጀብሃ እንታይ እያ፣ ክሳብ እቲ ኸረን ከዓ ብዙሕ ከምዚ ኣብ ዓውደ ኲናት ዝተቐትሉ ተጋደልቲ ሓኒቖም ኣብቲ ዕዳጋ ዘንጠልጥልዎም ዝተሰውኡ ማለት እዩ። ከምዚታት ገለ ስለ ዝነበረ ባክግራውንድ ናይቲ ከተማ ከረን፣ እቲ ንእሽቶ ሓንጎልካሲ ዲስተርብ ይኸውን። ሕጂ ነዚ ዲስተርባንስ ሼፕ ዘትሕዙልካ ቁሩብ ብዕድመ ካባኻ ዕብይ ዝበሉ እንታይ እዩ እቲ ምኽንያት፣ እንታይ እዩ እዚ ጀብሃ ዝበሃል ተጋድሎ ሓርነት ናፅነት ምንቅስቃስ ገለ። ሕጂ ካብ ሽዑ ጀሚርካስ እቲ ሃገራውነት እቲ ገለ በብቁሩብ እናማዕበለ እናማዕበለ ከይድ ማለት እዩ። እቲ ነጥቢ እንታይ እዩ? ቁሩብ ኣንዊሐ ክኸውን ይኽእል ካብ መእተዊ፣ ግን ነፍሲ ወከፍ ወለዶ ሲ እቲ ቅድሚኡ ዝነበረ ወለዶ ይፀልዎ እዩ። ወይ ብፅቡቅ ይፀልዎ ወይ ብሕማቅ ይፀልዎ። እቲ ናትና ወለዶ ሕጂ ፎርቹነትሊ እቲ ቅድሚኡ ዝነበረ ወለዶ ተገዲሱ ይኽስኩሶ ነይሩ። ንኣብነት ኣብ ዩኒቨርሲቲ ዝመሃሩ ዝነበሩ ንዕረፍቲ ክመፁ ከለዉ ናብ ኤርትራ፣ ዩኒቨርሲቲ ኣዲስ ኣበባ ዝመሃሩ ዓበይቲ ገለ ኣብ ኤርትራ ኣብ ኣስመራ ንኣብነት ሲ ኣብቲ YMCA ዝበሃል ናይ መንእሰያት ማሕበር ነይሩ። YMCA ኣብ ዓለም ኢንተርናሽናል ፍሉጥ እዩ። ኣብኡ ኣስተምህሮታት ህቡ። ፐርፐዝሊ ከዓ with the intention ቁሩብ እቲ ሃገራውነት ሳይ ይገብሩ ኣብኡ ጥብ የብልዋ። ነቲ ሃይ ስኩል ዝመሃር ተምሃራይ ስፖርትን ገለ እናወደቡ at the same time ግን ኣተሓሳስብኡ ሃገራውነቱ ከዓ ሼፕ ይገብርዎ። እዚ እዚኣቶም ኣያታት ሜዳ ምስ ወፁ ሕጂ ብዛዕባኦም ኢኻ ተዕልል። ከምኦም ክትከውን ከዓ እቲ ሮል ሞዴልስ ናትካ ንሳቶም እዮም። ኣብነት ሕጂ እዚ ኣብ ኤርትራ ኣብ ኢትዮጵያ ኣምባሳደር ዘሎ ኣምባሳደር ሰመረ ርእሶም ከምኡ እቲ ናቱ ባች ኤርትራ ክመፁ ከለዉ ኣብቲ YMCA ፍሉጣት እዮም ነይሮም። ሌክቸርስ ዓይነት ይህቡ፣ ኣስተምህሮታት ነቲ መንእሰይ ምቃሕ ኣተሓሳስብኡ ሼፕ ንምግባር ብትምህርቲ ክነፍዕ ኣካደሚካሊ ከንብብ ኣንባባይ ክኸውን ኮታሲ እዚ ዓይነት ስታይ ከዓ ቀፃሊ እዩ ነይሩ። ድሕሪኡ 70ታት ምስ ሓለፈ 80ታት ከምኡ ከይዱ ኣብ 90ታት እውን፣ ሕጂ ነዚ ኣብ ዳያስፖራ ከዓ ነዚ ክንክስኩሶ ዘለና መስለኒ። እቲ እሂን ምሂን ምበሃሃል ተመክሮታት ምልውዋጥ ኣብ ዝተፈላለዩ ወለዶታት ሲ ኤሰንሻል ኮይኑ ይስምዓኒ እሞ ንስኻትኩም እዛ ሓሳብ ምስ ኣንቀልኩማ ኣነሲ ዓይነይ ኣይሓሰኹላን ደስ እናበለኒ ምሳኹም ክዕልል እታ ዝርከባ ንእሽተይ ፍልጠተይ ምሳኹም ከካፍል ደስ ዝብለኒ። ባክግራውንድ ናተይ ወል ሞያ ናይ ጋዜጠኝነት ተመራማሪ ኣለኒ፣ ፖለቲካል ኣክቲቪስት፣ ሙሉእ ግዜ ኣብቲ ውድብ ህዝባዊ ግንባር ኣብ ግዜ 80ታት ተወፍየ ዝሰራሕኩሉ መድረኽ ነይሩ። ኣብ ናይ ሕትመት ናይ ፓብሊሽንግ ኣብ ኤርትራ ኣትየ እውን ከም ጋዜጠኛ ኣብ ኤሪ ቲቪን ኣብ ካልኦት ማዕከናት ዜናን ዝሰራሕኩሉ ኣሎ። እዚ ኣብቲ ፖለቲካዊ ምንቅስቃስ ወይ ሰውራዊ ምንቅስቃስ ናብ ደረጃ ሞያውነት ዳርጋ ዝኣተኽዎ ክብል ይኽእል። It's in my blood, it's in my passion። እዚ ይመስል እቲ ድሕረ ባይታይ። ሕጂ ከዓ ኣብዚኣ ሆርን ኦፍ ኣፍሪካ ቲቪ ኣብ ሓደ ቲም ኣለና። ኣጋጣሚ ኮይኑ ምስ በዓል ኡስታዝ ሓምዳን ሓፂኦም ከዓ እዚኣ ሓላፍነት ምክትል ፕሬዚደንት ኮይንካ ምስ ፕሮፌሰር መሓመድ ሓሰን እቲ ኢትዮጵያዊ ሶማልያዊ ብፃይና፣ ኣዝየ ዘኽብሮን ዝፈትዎን ብፃየ እዩ ከዓ ንዓይ መቃልስተይ ኢለ ዝሓስቦ። ፕሮፌሰር መሓመድ ሓሰን ብሓቂ ኤርትራዊ ኢኻ ክትብሎ ትኽእል። ስለምንታይ እቲ ብዛዕባ ኤርትራ ዘለዎ ፓሽንሲ ካብ ናይ ብዙሓት ካባና ዝሓለፈ እዩ። ኣፍልጥኡ ከዓ ኣዝዩ ዝበረኸ። እዚ ንሱ ከም ፕሬዚደንት ናይቲ ቦርድ፣ ኣነ እውን ከም ምክትል ፕሬዚደንት ኮይና ኣብ ሓባራዊ ዕዮ ንስኻትኩም ከዓ ምሳና ኣብዚ ቲም ፓርት ናይቲ ቲም ኮይንኩም ንሰርሕ ስለ ዘለና ደስ ይብለኒ ምሳኹም ክዕልል ማለት እየ። ፅቡቅ። እሞ ኣነ ከዓ ቁሩብ መን እዩ ሳሙኤል ተስፋይ፣ ዋይ ንምንታይ ክንሰምዖ ኣለና ማለት ካይትብሉ ግን ቁሩብ ብዛዕባይ ከዓ ኣነ ከዓ ልክዕ ሃገርነት ካብ ቀደም ካብ ንእሽተይ ከለኹ እውን ኣብ ዓዲ ጀሚሩ እቲ ውግእን እቲ ብዙሕ ነገር ገለ ሪኤ ማለት እዩ። ንእሽተይ ከለኹ ንሱ እዩ ከምዚ ትብሎ ፅናሕካ ሼፕ ዝገብረካ መን እዮም፣ መን ኢና፣ መን ከም ምዃንካን ፀላእን ንሕናን ማለት ኣብቲ ፍልልይ መን እዩ ከም ምዃኑ፣ ጦር ሕማቕ ከም ምዃኑ ገለስ ብንእሽተኻ ከለኻ ተብሎ፣ ቢኮዝ ኣብኡ ስለ ዝነበረ ኣብቲ እዋን እቲ። ሕጂ ወፂእ ናብ ንእሽተይ ከለኹ ወፂእ ወፃኢ፣ ግን እቲ ሃገርነት ከዓ ኣትሊስት ወላ ወፃኢ እውን ስድራይ ውድባትን ኣዝዮም ኣክቲቭ እዮም ኣብ ህዝባዊ ግንባር ወላ ክሳብ ሕጂ ኣለዉ። ሕጂ እሱ እውን እሱ ንባዕሉ እውን ክሳይ የብለካ እዩ፣ ዝፀልወካ እዩ። ኣብ ገዛ ብዙሕ ኣክቲቭ ነርና፣ ምስ በዓል ኣብዚ ኩሉ ናይ ቦሎኛታት ፌስቲቫል ኮይኑ ዋላ እውን ኣብ ኤሮጳ እውን ምስ ናይ መንእሰያት ናይ ባህሊ ኮይኑ ገለ እውን ኣክቲቭ ነይረ ማለት እዩ። ኣብ እሱ ድገርመካ እቲ ከምዚ ክትብሎ ፅናሕካ ኤልያስ፣ እቲ ናይ ስድራ ኣብቲ ሃገርነት እንታሽሙ ዘለዎም ንዑ ኣብቲ ናትካ ኣብ ህይወትካ ንክትመርሕ እውን ብዙሕ እዩ ዝፀልወካ። ሕጅስ ከም ኣነስ ኤርትራዊ እንድየ፣ ዋላ እቶም መምህራነይ ይፈልጡ ነይሮም ብዛዕባ ህዝባዊ ግንባር ኮይኑ፣ ዋላ ብዛዕባ ኣብ ሃይ ስኩል ከለኹ ኢትዮጵያ ክትስዕር እያ ተጠንቀቕ ካይትሓምቕ ገለ ብሉኒ ነይሮም። ሕጂሲ እንተ ደኣ ተሓሚቕ ኣብ ትምህርቲ ሲ ኢትዮጵያ ክትዕወት እያ እዮም ከምዚ ኣነን ኣንጻር ኢትዮጵያን ዘለኹ ገለ ዋላ ክሳብ ከምኡ እየ ነይረ። ኣብቲ ትምህርትስ ናይ ማልያ ድና ክንሸይጥ ዋላ ገለ ድና ክነብል ገለ ዋላ ሽምዓ ንሸይጥ ነርና፣ ዕምባባ ንሸይጥ ነርና ገለ ሲ ሕጅስ ክሳብ ከምኡ ነርና። ሕጅስ እቲ ትበልካዮ ዓንተወይ ዋላ እቲ ሼፕ ድገብረካ ድሃንፀካ ማለት ካብ ንእሽተኻ ክሳብ መንነትካ ድቆርፆ ኣብ ንእሽተኻ ከለኻስ መን እዩ እቲ ከባቢኻን፣ ብሓፈሻ ሕጂ ንባዕለይ ሕጂ ስድራይ ሞታተይ ኮይነን ደቂ ሞታተይ ነይረን ዋላ እውን ሓፋሽ ውድባት ነይሮም ብዙሓት ኣለዉ ኣብ ቤልጅም ሕጂ እውን፣ ሕጂ እሱ ሲ ብጣዕሚ እዩ ኣቢልኒ ማለት እዩ። ስፔሻሊ ግን እቲ ናይ እቲ ወራራት ዝካየድ ነበረ ኣብ ኤርትራን እቲ ኩሉ ዝካየድ ነበረ እንታሽሙ ውግኣት ኮይኑ ገለ ኮይኑ ሲ እሱ እዩ ዓብዪ ኢምፓክት ዝገበረለይ ማለት እዩ ኣብ ሃገር። ካብኡ ከዓ ማለት ከምቲ ዝግባኣኒ እኳ ኣይገበርኩን ግን ኣትሊስት እቲ ታሽሙስ ክስታይ የቢልና ሃኒፅኒ ናይ ብሓቂ ታሽሙ ገይርኒ ማለት እዩ። ሕጂ ቁሩብ ናቱ ብኡ ኣብ ትምህርተይ እውን ኣይበልን ሓጊዝኒ ቁሩብ ማለት ፎከስ ንምግባር ኣብ ትምህርቲ ኮይኑ ዋላ Bachelors of Business Administration and Economics and Finance ገይረ ማለት እዩ። ድሓር ካብ ኤሮጳ ናብዚ ዓዲ መፅአ ብስኮላርሺፕ ንኣውስትራልያ ማስተርስ ንክመሃር ማስተርስ ገይረ እውን ጠጠው ኣይበልኩም ክምለስ ዝሓሰብኩ ቀልጢፈ ስራሕ ረኺበ ኣብዚ ዓዲ ባንኪንግ ፋይናንስ፣ እዚ ባንኪንግ ሲስተም ብኡ ቀፂለዮ። እቲ እንታይ ኣለኒ፣ ከምዚ በቲ ሓደ ሸነኽ ስራሕ እየ ግን እቲ ፓሽን ከዓ ምስ ሰብ ሕጂ ብዛ ዓዲ ምስ መፃሕኩስ ብዙሕ ናይ ማሕበር መንእሰያት ኣክቲቭ ኣይነበረን ኣብዚ ዓዲ ኣውስትራልያ ኣብ ሲድኒ ሕጂ ንበል ዋላ ብሓፈሻ ኣውስትራልያ ገለ ብጣዕሚ ብዙሕ ኣፅዒቐ ሰሪሐ ማለት እዩ። እቲ መጀመርታ ዓመታት ዝመፃእኩሉ ገለ ብዙሕ ዋላ እዚ ፌስቲቫላት እውን ብዙሕ ኣክቲቪቲ ንገብር ነርና። ሕጅስ እሱ ሲ ኣብ ድኸድካዮ እዩ ኣብ ኣውስትራልያ ድዩ ዋላ ኣብ ኒውዚላንድ ድዩ ዋላ እቲ ኤርትራዊ ብደሎ ሲ እሱ እዩ እቲ ኤርትራውነትካ ሲ ኣይብለካን እዩ ኣይከደካን እዩ። ሕጂ ሲ ዋላ እውን እቲ ቀዳመ ሰንበት ድዩ ዋላ ብቴሌፎን ድዩ ዋላ በለስ ብዙሕ እንታሽሙ ንብል ነርና። ከም ካልእ እቲ ፓሽን ኣብ እንታሽሙ ምስ ሰብ ምርኻብ ገለ ዘለኒ እውን ኣብ ትምህርቲ ኣብ ዩኒቨርሲቲ ምህር ነይረ ዋላ እውን እዚ ኮሌጅ ከም ትብሎ ኣብ ኣሜሪካ ኮሌጅ ፕሮፌሰር ንክንደይ ዓመታት ብጣዕሚ ፓሽኔት ብኢኮኖሚክስ ፋይናንስ ን ፍሬንች ምህር ነይረ ኣብዚ ዓዲ። ሕጂ ናተይ ካምፓኒ ናይ ፋይናንስ ኣድቫይዘር ኮይነ ይሰርሕ ማለት እዩ። እሱ ከዓ ዋላ ሕጂ እውን ኣክቹሊ እቲ ዝገርመካ እቲ ግዜ ሲ ስቕ ኢሉ እንዲ ድኸይድ፣ ንመተባብዒ ሲ ከም ናይ ምሸት ኮርስ ወሲደ ማለት እዩ። ቀፅል ኣለኹ እቲ ትምህርቲ ዋላ ሓንቲ ካልኣይ ማስተርስ ዝገብር ኣለኹ ሕጂ ብፋይናንስ። እሱ ከዓ ኣብ ንምንታይ እዩ ማለት ትምህርቲ ብዛ ዓዲ ብዙሕ ተማሂርካ ኣይተማሂርካ ክሰርሕ ትኽእል ኢኻ፣ ደሓን እዩ። ግን እቲ ዓድና ተመሊስናስ እንታይ ክንመሓላልፍ ምሻሉ እንታይ ክንገብር? እሱ ከዓ ሕጂ እቲ ዝመሃሮ ዘለኹም ናይ ፋይናንስ ታሽሚ ፋይናንስ ኢንቨስትመንት ን ፕሮፐርቲ ዴቨሎፕመንት። ሕጂ እቲ ዓድታት ማለት ካምፓኒ ኢንቨስት እንተ ክገብራ ደልየን ኣብ ኤርትራ ሲ ብኡ እቲ ፕሮፖዛል ንምርኣይ እቲ ልዋፅ ድዩ ነቲ ኤርትራ ድዩ ዋላ ንዕኦም ድዩ ገለ ምባል ኣብኡታት ቁሩብ የብል ኣለኹ ማለት እዩ። ቀንዲ እቲ ፓሽን ንግሆ ንምንታይ እዩ ዝተስኣካ፣ ንምንታይ እዩ ቅድሚ ምድቃስካ እንታይ ትሓስብ ተኮይኑ ግን እዛ ባንዴራ እያ። ዋትኤቨር ክሳብ ሕጂ እቲ ኣነ ቁሩብ ደሕዝነኒ እዚ ናይ ዝሓለፈ 20 ዓመት፣ 20 ዓመት ማለት ድሕሪ ናፅነት ሲ ከምቲ እዞም ናይ ድዕ ቁሩብ ናይ ሰማንያታት ዓብዪ ውግእ ነይሩ፣ ናይ ፖለቲካል ሙቭመንት ነይሩ ኤሮጳ፣ ናይ ኤል ሳልቫዶር እንድዕ ቁሩብ ኤልያስ ኣርኪብካ እንተኾንካ ኩሉ ሰብ መንእሰይ ኮይኑ ልክዕ ናይ ኤርትራን ናይ ኤል ሳልቫዶርን እቶም መንእሰያት እዞም ምስ ኣተናንብሮ ናይ ቁሩብ ዕብይ ዝበሉ እዛ ሻርባ ገይሮም ኤል ሳልቫዶር ሓግዙ ዝብሉ፣ ገሊኦም ካብ ኤርትራ ሓግዙ ዝብሉ ነይሮም ዶ። ሕጂ ዝገርመካ ዋላ እዚ ላቲን ኣሜሪካ ሰላም ረኺቡስ ኩሉ እዩ ተገምጢሉ ዓዱ፣ ብሕልፊ ቺሌ፣ ኤል ሳልቫዶር፣ ቦሊቪያ፣ እዞም ኩሎም ኣብ ኤሮጳ ዝነብሩ መዓት መዓት እዮም ነይሮም። ዋላ ገሊኦም ከዓ እዚ ምሳና ሓፋሽ ውድባት ነብሩ ማለት ኣብቲ ናይ ኣኼባና ዝመፁ ነይሮም ኣብ ናይ ኤርትራ ተመሊሶም ሓደ ፕሬዚደንት ኮይኑ ነይሩ። ነቶም ሓፋሽ ውድባት ነበሩ ኤርትራ እውን ናይ ቤልጅም ነበሩ፣ በዓል ዳንኤል ዮሃንስ ዓዲሙ እቲ ፕሬዚደንት ክኸውን ከሎ ነይሮም። ሶ ሕጂ ሲ ሕጂ እሱ እየ ዝፅበ ነይረ ኣነ እውን ማለት ሰላም ተረኺቡ ሲ ናሴ ሒዝካ ሒዝካ ሲ ዓዲ ክትኣቱ እንተኾነ እቲ ቀንዲ መዛረቢና ሕጂ እቲ ኩነታት ካብ እቲ ንፀምኦን እቲ ብጣዕሚ ንምንዮን ነበርና ረኺብናስ why didn't we get what we wanted? ንምንታይ ኢና እቲ ንደልዮን እቲ ህዝቢ ኤርትራ ሲ እቲ ብጣዕሚ ድምንዮ ዋላ ናይ ክንደይ ነዊሕ ዕድሜታት ድምንዮ ነበረ ሰላም ሲ ንምንታይ ደይረኸቦ እዩ? ኤልያስ ቁሩብ እስከ ተበልካልና መዚኣ። ቅድሚኡ እስኪ ናይ ሮዳስ ድምፂ ከዓ ንስማዕ። ዓብሊልናያ ከይንኸውን፣ we have to be fair። ማዕርነት ናይ ፆታን ማዕርነት ናይ መንእስያትን ከዓ ስለ ንኣምን። የስ፣ ያ ብዙሕ ሕቶ እዩ ዘሎ ማለት ክንዛረበሉ እንድሕቶ ኮይና ሕጂ ሕቶ ቁሩብ ኣብ ናይ ቅድሚ ናፅነትን ድሕሪ ናፅነትን ኣቢልና ክንሪኦ ደስ ምበለኒ ማለት ሕቶታት ስለ ዝነበረ ካብ ናይ ሶሻል ሚድያ ዝረኸብክዎ ድዩ ደካትዕ ነበረኒ መንእሰያት ወይ እውን ንዓይ እውን ክፈልጦ ስለ ዘለኒ ማለት እዩ፣ ንዓይን ነቶም ካልኦት ኣሕዋተይ ኤርትራውያን ማለት እዩ። እንድሕር ፍቀድ ኮይኑ ቁሩብ ናይ ቅድሚ ናፅነት ቅድሚ 91 ዝነበረ ክንፈልጥ፣ ብፍላይ እዚ ኣጋጣሚ ሲ ናይ እዚ ሕጂ ዘሎ ኩነታት እንዲና ዲስካስ ንገብር ዘለና። ሕጂ ኣብዚኣ ቁሩብ ተቐብል መንጎ ክኣቱ ሎም መዓልቲ ከም ኢንትሮዳክሽን ኮይኑ እቲ እዚ ሕቶ ነምፀኦ ዘለና ንክንምለሶ ኢና ኣብ ዝመፅእ ዘሎ ፕሮግራማት። ሕጂ እቲ ናይ ኢንትሮዳክሽን ብሓፈሽኡ መን እያ ሮዳስ፣ መን እዩ ኤልያስ፣ መን እዩ፣ እንታይ እዩ እቲ ትምኒትና፣ እንታይ እዩ እቲ ባህግና ምሽ ኣሎ ኣብኡታት ኮይኑ፣ ድሓር ኣብ ድመፅ ዘሎ ከዓ እዛ ሕቶ ድሓትትናዮ ዋላ ሕጂ እውን ብቐሊሉ እቲ ከምዚ ትብልዮ ዘለኺ ናይ ቅድሚ ናፅነት እንታይ እዩ እቲ ኩነታት፣ እንታይ እዩ ነይሩ፣ እቲ እንታይ ከብፂሕዎ እዚ ኩሉ ወጠጥ ምስ ኢትዮጵያ ኮይኑ ምስ ወያነ ኮይኑ ሲ ቀንዲ እቲ ከምዚ ክንዛረበሉ ደቐነና ሃየባ ሮዳስ እዚ ክንዛረበ ደቐነና ገለስ እቲ ኣብቲ መንእሰይ ዘሎ ኣብ ሓንጎሉ ዘሎ ኣብዚ እዋን ዝስ እንታይ እዩ እሞ እንታይ ኢልና እሞ ክንዛረብ ቀኒና እሞ ሮዳስ? እዚ ኣብ መንእሰይ ኣብ ሕጂ ዘሎ እቲ ኣሎ ብዙሕ ሕቶታት ድመፅእ ኣለካ መንእሰይ ማለት እዩ። ኤግዛምፕል ኣሎ ዝፀሓፍናዮ ብፍላይ ኣብ ናይ ሶሻል ሚድያ ክዝርጋሕ ዝቐነየ ማለት እዩ። ፎር ኤግዛምፕል ክጠቅስ እንድሕር ተኮይነ ኤርትራ ልእላውነታ ዝረኸበትሉ ብ93 ሲ መለስ ስለ ዝፈረመ ብዙሕ ኣሎ ማለትስ ብናይ ገዛኢት ሃገር ስለ ዝተፈረመላ እያ ልኡላውነታ ዝረኸበትላ። ክሳብ ከምኡ ዘካትዕ ጉዳያት ኣሎ ማለት እዩ። ስለዚ ነዚ ከነስፊሕና ክንፈልጦ እንድሕር ኮይና ግን እቲ ቅድም ዝነበረ እቲ ዝምድና ዝነበረ ምስ ናይ ወያነ ክንፈልጦ ኣለና ማለት እዩ። ከመይ ነይሩ እቲ ዝምድና፣ ድሕሪ ናፅነት ዝነበረ ዝምድና ከመይ ነይሩ፣ ድሕሪኡ ከዓ እንታይ ኣጋጢሙ ክንፈልጥ እንድሕር ተኾይና፣ እቲ ቅድም ዝነበረስ ብኸመይ ተመስሪቱ ክንፈልጥ ኣለና፣ ተዘይተጋግየ ማለት እዩ። ነቲ መንእሰይ ኩሉ ቀዲመካ ክሓትት። Go ahead. No, go ahead. Go ahead. In general ማለት እዩ፣ ዝምድና ናይ ተጋድሎ ሓርነት ኤርትራን ኣብ 70ታት ድያ ወያነ ተመስሪታ። እቲ ዝምድናስ ከመይ ነይሩ ሽዑ ምስ ኤርትራ? ከመይ ነይሩ እቲ ናቶምሲ? ጽቡቕ ጌርካ ተትገልጸልና ማለት እዩ። In general ሽዑ ናብቲ ካልእ ካብኡ ዝተመስረተ ሕቶ ስለ ዘሎ። ንእሽተይ ከእቱ መንጎና። Yes. መንጎና ቁሩብ እንዳቐጸልና ግን እቲ ክስታይ ክንብል ኢና፣ እቲ መን እዩ እቲ ቀንዲ ክንገልጾ ደሊና ዘለና እቲ ኦብጀክቲቭ ኮይናሲ፣ ኦብጀክቲቭ ማለት ብደይ ከምዚ ሳይንቲስት ኮንካ ምሻሎ ብደገ ኮንካ ትሪኦ ኦብዘርቭ ክትገብሮ ሲ፣ ሎሚ ኣይድሌናኒ ኩሉ ኣጸቢቕና ንኣትዎ፣ ግን እንታይ ኢና ክንገልጽ፣ መን እዩ TPLF፣ ወያነ መን እዩ፣ መን እያ ኣባ፣ መን እያ ወያነ፣ እቲ ሽቶታቶም እንታይ እዩ ነይሩ? And then ካልኣይ ካ ደሓር ኣብቲ ዝምድናት ምስ ኤርትራ፣ ዋላ እቲ እውን ትገድሊ እውን ከመይ ነይሩ? ብሓፈሽኡ ትገድሊ ንባዕሉ ከመይ ነይሩ? ኣብዚ ምናልባሽ ኣብ ዝመፅእ ዘሎ ፕሮግራማት ናይ ኣቡና ሓምዳን ክንሓቶ ኢና፣ ኣብኡ ተመክሮ ስለ ዘለዎ ቁሩብ ኢንጀክት ንክገብር ገለ። ግን ብሓፈሽኡ ሕጂ እተን ታሪክ ናይ ወያነስ መጀመሪኦም መበገሲኦም እቲ ናቶም ፖለቲካዊ ኣረኣእያ ዝነበረ፣ እቲ ሽቶኦም እንታይ እዮም ክወቕዑ ደልዮም ኣብ መጀመርታ፣ and then ኣብ መጨረሽቱ ከዓ ኣዲስ ኣበባ ነይሮም፣ እዚ ኩሉታት 25 27 ዓመት ኣብኡ ነይሮም፣ ተሰጊጎም ካብ ኣዲስ ኣበባ። ኣብ መጨረሻ ከምዛ ዝረኣናዮ ኣብዚ ቁሩብ እዋናት ከዓ ሂስትሪ ኮይኖም ማለት እዩ። ሕጂ ብሓፈሽኡ እንዲና ክንገልጾ፣ ሕጂ ሳብኡ ከለኻ ዋላ ቁሩብ ከምዚ ሮዳስ ክትብለና ጽንሐት ቁሩብ መን እዮም ምናልባሽ እስኪ እንታይ እቲ ሽቶኦም ነይሩ TPLF? ዋርሳይ እዞም ሰባት መን እዮም ኢና ክንብል ማለት እዩ። እታ ህብብቲ ግጥሚ ናይ ነፍስሄር ብጻይ ኢሳያስ ጸጋይ፣ ሄለን መለስ ዝያዳ ፖፑላራይዝ ዝገበረታ በታ ደርፋ። ምናልባት ኣብ መንጎ ሕጂ ከም መሰጋገሪ ዋላ ድሓን እታ ደርፊ ጽቡቕ ጌርና ነስተማቕራ እሞኒ፣ ኣብዚ እታ ቪድዮ ንርኣያ። ንነፍስሄር ኢሳያስ ጸጋይ እውን ሓደ ካብቶም ዝፈትዎም ኣርቲስት ገጣማይ ምንባሩ በዚ ኣጋጣሚ ዝክሮ ፈቱ። ይዳፋነቕ ክዝክሮ ከሎ ብጣዕሚ ቅርበት ነይሩና። ኣብ ኣስመራ ኣብ ዝነበርኩሉስ ኣብተን ንራኸበለን ነዊሕ ዕላላት ብኽፉት ነዕልል ነይርና። Unfortunately ኣብ ዘይግዚኡ ከይዱና እሞ እሳ ንስማዓያ እዛ ዋርሳይ እዞም ሰባት መን እዮም ትብል። ድሕሪኡ ንእሽተይ መን እዮም እዚኦም ኣብ 45 ዓመት ኣብ ዝኹሉ ገልጠምጠም ኣምፅኣ ኣብ ቀርኒ ኣፍሪቃ ብምሉኡ ኣብዚ ቀረባ ሕማቕ ኣማውታ መይታ ዝተሰናበተት ጭፍራ ወያነስ እንታይ እዩ እቲ መበገሲኣ ኢልና ክንድህስስ ማለት እዩ። ዋርሳይ እዞም ሰባት ሕልሚ እዮም ሓሊሞም። ዘይጭበጥ ባህጊ፣ ዘይትርጎም ምጉት፣ ዘይሕባእ ውዲት ኣንቂሎም፣ ፈኸራ ሐይሎም፣ በትሪ ሃሰውሰው ኣሚቶም። ሕልምን ጋህድን ግን ክልተ ርእስታት እዩ እሞ፣ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ዋርሳይ እዞም ሰባት መን እዮም? መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊሞም ኣብ ጸድፊ ዘሊሎም ዋርሳይ ሓፋሽ በል ኣለኹ በልካዮ። ዋርሳይ እዞም ሰባት መን እዮም፣ መን እዮም? ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊሞም ዓባይ ትግራይ ደልዮም፣ ዋርሳይ ሓፋሽ በል ኣይፋል ደጊምካሉ። መን እዮም ከምዛ ጋሻ ዝኹሕኩሑ? መን እዮም ክሳብ ዓንቀር ዝኹሕኩሑ? መን እዮም ከምዛ ጋሻ ዝኹሕኩሑ? መን እዮም ክሳብ ዓንቀር ዝኹሕኩሑ? ዛንታ ክኾነካ ዋርሳ ኤረ፣ ቃታ የጽረዩ ክሳብ ሽረ። ሓቂ ክደግመልካ ውላድ ሳዋ፣ ተምሃሮ እዮም ነይሮም ክሳብ ሽዋ። ብንመልኮ ቋንቋ ተዘሪቦም፣ 30 ዓመታትና ዘንጊዖም። ብንመልኮ ቋንቋ ተዘሪቦም፣ 30 ዓመታትና ዘንጊዖም። ደጀኖም እንዲና መፈጠሮም፣ ዕጥቆም ኔርና ብረቶም ዝናሮም። ኣየጋዶ ሓያላት ኢና ኢሎም፣ ከምዛ ዘይንፈልጦ ውሻጠ። ዋርሳይ እዞም ሰባት ኣብ ጸድፊ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ብፍቕሪ ሃገሩ ዝነድድ ህዝቢ ሞሳ እምበር ብድዐ ኣይጻምኡን እዩ። ናበይ እዩ ግን? ከመይ እዩ ዝጽላለ? ዋርሳይ እዞም ሰባት መን እዮም፣ መን እዮም? ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊሞም ዓባይ ትግራይ ደልዮም፣ ዋርሳይ ሓፋሽ በል ኣይፋል ደጊምካሉ። ናበዮም ናበዮ ዝጽለለ፣ ዘይናትካ ኣይናትካን እናተባህለ። ናበዮም ናበዮ ዝጽለለ፣ ዘይናትካ ኣይናትካን እናተባህለ። ኣባና ዶ ውዲት ተኣሊሙ፣ እቲ መሬት ኩሉ ተሪሙ። ኤሪትራ ክበሃል ትትርጉሙ፣ ጽንዓት ትቕኔው ቀደሙ። ነዛ ርእሲ እንዲና ተዋዲቕና፣ ብደም እንዲ ተኸፊሉ ጅግና። ነዛ ርእሲ እንዲና ተዋዲቕና፣ ብደም እንዲ ተኸፊሉ ጅግና። 10 ከይበልና ኣባኸዛ፣ የብልናን ካብ በሉ ቃንዛ። ብመሬት ዓደቦይ የለን ዋዛ፣ ዋርሳይ ራዛ ናየይ ሓዛ። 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 እዛ ደርፊ ሰሚዕናያ ኣለና። ሕጂ እቲ ዝምድና ናይ ህዝባዊ ግንባር ምስ እቲ ድሒሩ ወያነ ዝኾነ ህዝባዊ ወያነ ሓርነት ትግራይ፣ እቲ መጀመርያ እኳ ካልእ ሽም እዩ ነይርዎ። 75 እዩ ተመስሪቱ ዝበሃል ኣሎ። 76 ዝያዳ እቲ ማኒፈስቶኦም ኣውፂኦም። ግን ናይ ህዝባዊ ግንባር እቲ መጀመርያ ህዝባዊ ሓይልታት ክበሃል፣ ካብ ተጋድሎ ሓርነት ተፈርዩ እቲ ናይ ምእራም ምንቅስቃስ ምስ ጀመረ ማለት እዩ። እቲ ኣመላልኻኽታ ምስ ኣብ ኢትዮጵያ ዝርከቡ ናይ ዲሞክራሲ ሕቶ ዘልዕሉ ምንቅስቃሳት ናይ ብሄር ጭቆና ኣለና ዝብሉ ምትሕግጋዝን ምትሕብባርን ምግባር ዝብል እዩ ነይሩ። ስለዚ ቅድሚ ምስ ህዝባውያን ሓርነት ትግራይ ኢንፋክት ምስቲ ድሒሩ EPRP ወይ Ethiopian People's Revolutionary Party ዝበሃል ዝኾነ ብኣምሓርኛ መፀዋዕትኡ ዝያዳ ዝፍለጥ ኢህኣፓ የኢትዮጵያ ህዝቦች ኣብዮታዊ ፓርቲ ወይ ብትግርኛ ከዓ ናይ ኢትዮጵያ ህዝብታት ሰውራዊ ሰልፊ ተባሂሉ ዝፍለጥ ድሒሩ ከምኡ ሽም ዝሓዘ ማለት እዩ። ኣብ 71 መጨረሻ 72 ኣቢሎም ኣብ ህዝባዊ ሓይልታት ዝመፁ ነይሮም ብመንገዲ ዓደን ገይሮም ካብ ዩኒቨርሲቲ ካብ ተፈላለየ በዓል ብርሃነ መስቀል ረዳ ዝበሃሉ ካልኦት እውን ምስኦም መንእሰያት። ስለዚ ኣብ ህዝባዊ ሓይልታት ተዓሊሞም ኣብኡ ሓደ 2 ዓመት ገለ ኸውን ጎኒ ጎኒ ተቃሊሶም ድሒሩ ንዓሲምባ ከይዶም ማለት እዩ። ናይ ሜዳ ኢህኣፓ ዝበሃል ኣቑሞሞ። ስለዚ እቲ ዝምድና ኣክቹዋሊስ ቅድሚ ምስ ወያነ ሲ ምስቲ EPRP ዝነበረ ይቕድም ማለት እዩ። ወያነ ከዓ እቲ ናይ ተጋሩ ናይ መንእሰያት ማሕበር፣ ማሕበር ገስገስቲ ትግራይ ዝብል ካብ ዩኒቨርሲቲ ተምሃሮ ዝነበሩ ተኣኻኺቦም ኣብ ትግራይ ምስ ኣበሉ መጀመርያ ኣፕሮች ዝገበርዎ ንህዝባዊ ሓይልታት እዩ ነይሩ። እንታይ ኦልሬዲ ህዝባዊ ሓይልታት ሲ ኣመለኻኽትኡ ሞር ፕሮግረሲቭ ዴሞክራቲክ ምዃኑ ምስ ናይ ኢትዮጵያ ናይ ተቃለስቲ ሓይልታት እውን ክተሓጋገዝ እሞ ኣብ ኢትዮጵያ ዲሞክራሲ ንምምፃእ እውን ኣበርክትኡ ክገብር ቅሩብ ዝኾነ ውድብ ምዃኑስ ፈሊጦም ኣለዉ ማለት እዩ። ስለዚ 75 ኣቢሉ ባዕሎም ኣላ እኮ እዛ ተራራው ያንቀጠቀጠው ትውልድ ትብል ተስፋዬ ገብረኣብ ዝፀሓፍዋ እታ መፅሓፍ ኣጥፊኦማ እዮም። ግን ኣብኣ ብዝርዝር ኣሎ ከመይ ኢሉ እቲ መጀመርያ ባች ንሳሕል ክዕለም ከም ዝመፀ። ሕጂ ኣብዚኣ ከብለካ ክሓተካ ንምንታይ እዮም እዚ ፅሑፋት እዚ ዝኣመሰለ ታሪክ ማለት ታሪክ ታሪክ እንድዩ ንምንታይ እዮም ከጥፍእዎ ደልዮም? ንምንታይ ኣጥፊኦሞ ማለት? እቲ ናቶም ናይ ኢንፌሪዮሪቲ ኮምፕሌክስ ዘበገሶ እዩ። እቲ ዝሓለፍዎ እዚ ኣድሚት ክገብርዎ ይደልዮም ኣይደልዩን እዮም። እቲ ንእሽተይ ወለዶ መንእሰይ ወለዶ ከዓ እዚ ሓቅታት ክፈልጥ ኣይደልይዎን እዮም። ብዙሕ እቲ ሂስትሪ ናይዛ ወያነ ኣክቹዋሊ ቨሪ ብላዲ ደማዊ ታሪክ እዩ። ብዙሕ እቶም ብውሽጢ ዝፈልጥዎ ክትንትንዎ ከለዉ ብዙሕ ኣለዎ ኣብ ውሽጡ። ሕጂ በብቑሩብ ክወፅእ እዩ ኦፍኮርስ። ሓቂ ሓይሽ እቲ ናይ ህዝባዊ ግንባር ኣተሓሕዛ እውን ክሳዕ ሕጂ ከምዚ ጌርና ከምቲ ጌርና ኢሉ ብዙሕ ዝጀሃር ውድብ ኣይኮነን። እዚ ዝተገብረ ምትሕግጋዝን ምትሕብባርን ኣውት ኦፍ ሶሊዳሪቲ እቲ ኢንተርናሽናሊስት ፐርስፐክቲቭ ምትሕግጋዝ ናይ ውፃዕቲ ኣህዛብ ኣብ ቀርኒ ኣፍሪቃ ኣድላይ ምዃኑ ኢሉ ስለ ዝኣመነ ብመትከል እዩ ዝገብሮ ነይሩ። ሕጂ ከምዛ ኣብ ቃልስታት ዝተፈላለያ ሃገራት ቃልስታት ከም በዓል ራሻን ኮይኑ ዋላ ብሓፈሻ እቲ ሶሻሊዝም ዝበሃል ሃገራት ዝነበረ ከም ኩባ፣ ከም በዓል ራሻ ንበሎ ዋላ ቻይና እውን ብካልእ መንገዲ ግን ዋላ በዓል እዞም ሃገራት ኣዕራብ ዒራቅ፣ ሶርያ ሕግዙ ነይሮም እዮም። ሓውሲ ከምኡ ክትወስዶ ትኽእል ግን ዝያዳ ንሕና እቲ ቀንዲ ግጥምና ምስ ኢትዮጵያ እዩ ዘሎ። ኢትዮጵያ ከዓ ንዓና ናይ ውክልና ቀጥታዊ ገዛኢት ኣይኮነትን። ብውክልና እያ ትገዝኣ ነይራ ንኤርትራ። ውክልና ናይቲ ምዕራባዊ ሓይልታት ድሒሩ ከዓ ሶቪየት ምስ ተክኦ ናይ ሶቪየት ውክልና ኮይኖም ማለት እዩ። ባይ ፕሮክሲ፣ ሩል ባይ ፕሮክሲ እምበር ኣብዚኣ ቁሩብ ዳይሬክት ኮሎኒያሊዝም ኣይነበረን። እንታይ ማለት እዩ ውክልና? ከመይ ማለት ንመን ወኪሎም ዳ ከመይ? ሕጂ ኣብኡ እቲ ሕቶ እውን ናብ ካልእ ጨንፈር ዳ ከይወሰና ብሕፅር ዝበለ ርኢኻ ኮሎኒያሊዝም፣ ክላሲካል ኮሎኒያሊዝም ዝበሃል መግዛእቲ መዓስ እዩ መፅዩ? ኣብ መበል 19 ክፍለ ዘመን እቲ በርሊን ኮንፈረንስ ዝበሃል 1885፣ 1885 እዘን ናይ ኤውሮጳ ዝማዕበላ ካፒታሊስት ሃገራት እቲ ካፒታሊዝም እናዓበየ እናዓበየ ምስ ከደ ኣብ ሓደ ደረጃ ንዓለም ንዕዳጋታት ንምቁፅፃር፣ ሮ ማቴሪያልስ ጥረ ነገራት ንምእካብ፣ ዕዳጋ ንምስፍሕፋሕ ቅድድም ነይሩ ናብ ኣፍሪቃ፣ ናብ ኤሽያ፣ ናብ ገለ። ሕጂ ከም ውፅኢት ናይ ኣብ ሓደ ደረጃ ዘሎ ምዕቡል ደረጃ ናይ ካፒታሊዝም ዘሎ ሃገራት ነቲ ኣብ ድሑር ቁጠባ ዘሎ ናይ ኣፍሪቃ ሃገራት ገዚእዎ ማለት እዩ። እዚ እቲ ክላሲካል ኮሎኒያሊዝም ዝበሃል። ኢትዮጵያ ከምኡ ዓቕሚ ነበረን። ኢንፋክት ኣብ 41 ክትሪኦ ከለኻስ ኢትዮጵያን ኤርትራን ከተወዳድረን ከለኻ እቲ ቁጠበአን ይኹን ደረጃ ምዕባለን ናይ ኤርትራ ዝያዳ ምዕብል ብል ነይሩ። ዝያዳ በቲ ናይ መግዛእታዊ መስርሕ ዝሓለፈት፣ ካፒታሊዝም ተኣታተወላ፣ ኢንዱስትሪታት ዘለዋ፣ ደርብታት ናይ ሸቃሎ ናይ ገለ ዝተፈጥረላ፣ ሓደ ሚድል ክላስ በብቁሩብ ክፍጠር ዝጀመረሉ ስታይ ነይሩ። ኢትዮጵያ ገና ኣብ ድሑር ፊውዳል ሲስተም እያ ነይራ። እዚ ንኤርትራ ኣሜሪካ ክትሕዛ ስለ ዝደለየት፣ እቲ ቦታ ስትራቴጂያዊ ስለ ዝነበረ፣ ቀይሕ ባሕሪ እዩ፣ መተሓላለፊ እዩ። ካብኡ እቲ ካልኣይ ኩናት ዓለም ምስ ተወደአ ከዓ ሰከንድ ወርልድ ዎር ዝበሃል ኣሜሪካን ሶቪየትን ኣብቲ ኮልድ ዎር ኣትዋ ስለ ዝነበራ፣ ኣሜሪካ ኣገደስቲ ስትራቴጂያዊ ቦታታት ክትሕዝ ንዓኣ ረብሓ እዩ ነይሩ። ስለዚ ናይ ኤርትራ ሕቶ ሽዑ ከዓ ልክዕ ከምተን ካልኦት ናይ ኢጣልያ ግዝኣታት ዝነበራ ሶማልያን ሊብያን፣ ሰለስተ እየን ናይ ኢጣልያን ኮሎኒስ ኣብ ኣፍሪቃ ዝነበራ። ኤርትራ እታ ዝገደመት ቀዳመይቲ ግዝእቲ ናይ ኢጣልያ ነይራ። ድሓር ንኤርትራ ምስ ሓዘት እያ ዓሳክር ናይ ኤርትራ ተጠቒማ ንሊብያ፣ ድሕሪኡ ከዓ ንሶማል ክትገዝኣ ዝኸኣለት ኢጣልያ። ስለዚ ኢጣልያ ስዕርቲ ሃገር ስለ ዝነበረት፣ ልክዕ ከም ጀርመኒ ንሂትለር፣ ኢጣልያ ሙሰሊኒ፣ እዚአን ዝተሰዓራ ሃገራት ስለ ዝነበራ፣ እቲ ናይ ኢጣልያ ግዝኣታት ዝነበረ ሲ እንታይ እዩ ክኸውን ዝብል ኣብቲ ሽዑ ሓድሽ ዝቆም ዝነበረ ዩናይትድ ኔሽንስ ኣከራኻሪ ሕቶ ነይሩ። ሕጂ ከምተን ካልኦት ግዙኣት ሃገራት ናይ ኢጣልያ፣ ሊብያን ሶማልያን፣ ኤርትራ ከዓ ናጽነታ ግባኣ ነይሩ ብሓቂ። ግን ናይ ኣሜሪካ ስትራቴጂያዊ ሕሳባት፣ ጂኦፖለቲክስ፣ ኤርትራ ክትተሓዝ ኣለዋ ኢሉ ስለ ዝወሰነ፣ ንኤርትራ ከዓ ኢትዮጵያ ከም መሓዛ ወይ ከም ናታቶም ክላየንት ስቴት ናይ ሃይለ ስላሴ ንጉሳዊ ስርዓት ማለት እዩ፣ ብመንገዲ ኢትዮጵያ ጌርካ ንኤርትራ ሒዝካ፣ ከም ኣምሳያ ናይዚ ከዓ ኣብ ኤርትራ እቲ ዝዓበየ ወታደራዊ መዓስከር ኣብ ኣፍሪቃ ዝቁፀር ዝነበረ ሽዑ እዚ ቃኘው ስቴሽን ኣብ ኣስመራ፣ ማእከል ኣስመራ ዝነበረን ካልኦት በዓል ሬድዮ መሪና ገለ ዝበሃል ኣብ ጉራዕ ገለ እውን ነይርዎም። ኮታሲ ዓብዪ ናይ ወታደራዊ መዓስከር ትረክብ፣ ነቲ ቀይሕ ባሕርን ብምሉእ እቲ ከባቢ ቀርኒ ኣፍሪቃን ክትቆፃፀሮ ትኽእል ማለት እዩ። ስለዚ ኣሜሪካ ኣብቲ ግዜ እቲ ናታ ኣገባብ እዚ እዩ ነይሩ፣ ዘይቀጥታዊ መግዛእቲ እዩ፣ እቲ ኒዮ ኮሎኒያሊዝም ዝበሃል። ኢንፋክት ኣሜሪካ ነተን ናይ ኤውሮጳ ሃገራት ከም መምርሒ፣ ከም ትእዛዝ ዝሃበተን ኮሎኒያሊዝም ኣብቂዑ እዩ ድሕሪ ሕጂ። እዚ ኣብ ኣፍሪቃ ዘሎ is too expensive፣ ንኣፍሪቃ ብቀጥታዊ መግዛእቲ ክትገዝኣ በቲ ኮሎኒያሊዝም ዝበሃል። ስለዚ ኒዮ ኮሎኒያል ስርዓት ኣምፂእካ፣ ናይ ክድምና ስርዓታት ፈጢርካ ነቲ መግዛእቲ ብካልእ መልክዕ ምቕፃል ዝብል መምርሒ ናይ ኣሜሪካ እዩ። ኣሜሪካ ሽዑ እታ ኢምፓየር ሱፐር ፓወር ኮይና ትወፅእ ስለ ዝነበረት፣ ስለምንታይ ኣብ ሰከንድ ወርልድ ዎር እዚአን ኩለን ሃገራት በዓል ዓዲ እንግሊዝ፣ በዓል ፈረንሳ፣ እተን ስዑራት ሃገራት በዓል ጀርመን፣ ኢጣልያ በለን፣ በዓል ቤልጅየም ኩለን ዓነውነው ኢለን እየን ነይረን። ናይ ኣሜሪካ ገዚፍ ርእሰ ማላዊ ሓገዝ እዩ ክትስኣ ሓጊዝወን። ዜርፎር ኣሜሪካ ዲክቴት ክትገብር ትኽእል እያ እቲ ትደልዮ። ኣሜሪካ ከዓ ኣብ ኤርትራ ነቲ እንግሊዝ ዘመሓዳድራ ዝነበረ ሽዑ ንዕኡ ባይፓስ ጌራ ንኤርትራ ምስ ኢትዮጵያ ክትቁረን ዲክቴት ጌራ ማለት እዩ። ናይ ስትራቴጂያዊ ረብሓ። ባዕሎም ክሳይ ዘይገበሩ ዋላ እንታይ ማለት፣ ንምንታይ ባዕሎም ሲ ዋላ በቲ ነበረቶ ኣብ ትሕቲ ዓዲ እንግሊዝ ቀፂላ ሲ ኣብ ከምዚ በዓል ሃገራት ኣብ ላቲን ኣሜሪካ ዘለዋ ንኣሽቱ ሃገራት ኣብ ትሕቲኦም ዘእትውዋ ማለት ኣብቲ እዋንቲ ማለት ኣብ ካልእ ደኣ ኣይንኣቱ ደሓን እዚኣ ፅቡቅ ጌርካ ናይ ኣሜሪካ ውሳነ እዩ። እቲ ግዜ ሲ ጎብለል ኮይኖም ድዮም ዝወፁ ዘለዉ? ነተን ናይ ኤውሮጳ ሃገራት ሳተላይት ናቶም እየን ዝኾና ዘለዋ፣ ዲክቴት ክገብርወን ይኽእሉ እዮም። ኢንፋክት ነተን ሃገራት ኤውሮጳ ነቲ ዓንየናሉ ዝነበራ ኩናት ሲ ዓነውነው የቢልወን ነይሩ ነው። ከተስኣ ማርሻል ፕላን ዝብልዎ ገይሮም እዮም ኣተሲኦመን። ኢንፋክት ክሳዕ ሕጂ ኤውሮጳ እቲ ዕዳ ይኸፍልኦ ነይረን ንኣሜሪካ። ኣብዚ ቀረባ ግዜ እዮም ዳርጋ መብዛሕትአን ሃገራት ዕዳአን ከፊለን ነፃ ዝኾና። ኣሜሪካ ክሳዕ ሕጂ ኣብ ፈቆዶ ሃገራት ናይ ኤውሮጳ መዓስከራት ኣለዋ። በዓል ጀርመን በሎ፣ በዓል ኢጣልያ በሎ፣ በዓል እንግሊዝ በሎ፣ መዓስከራት ዘለዋ። ከመይ ገይራ መዓስከር ክትረክብ ክኢላ? ቢኮዝ እዚአን ዝደኸማ ሃገራት እየን ነይረን። ብጉልባብ ናይ ኔቶ ምክልኻል ናይ ሶቪየት ገለ ኢሎም መዓስከራት ገይሮም። ሕጂ ናይ ኣሜሪካ ሕሳብ እንታይ እዩ እዚ ዝብለካ? ኮሎኒያሊዝም ዝበሃል it's too expensive። ኮስት ቤነፊት ኣናሊሲስ ገይሮም፣ ንስኻ ትፈልጦ ኢኻ ኣብቲ ናይ ቁጠባ ናይ ስታይ የዋፃፅእ ድዩ? እዚ ሲ ኣዝዩ ኣኽሳሪ እዩ። ካብኡ ዝሓሸ ኣብ ክንዲ ብቐጥታ ትገዝእ ዳይረክት ፓፐት ሃገራት ተምፅእ፣ ስማዊ ናፅነተን ትበን፣ ግን ንስኻ ኢኻ ትቆፃፀረን ብዝተፈላለየ መልክዕ። ከዓ ከምኡ ገይሮም ካብ 50ታት ጀሚሮም ክሳብ ሕጂስ ከምኡ ገይሮም እዮም ንዓለም ዘመሓድርዋ ዘለዉ። ኒዮ ኮሎኒያሊዝም ይበሃል እዚ ስርዓት እዚ ከዓ። ብዛዕባ እዚ ናይ ጋና መራሒ እቲ ናይ ፓን ኣፍሪካኒዝም ኣቦ ዝበሃል ክዋመ ንክሩማ ሓንቲ መፅሓፍ ፅሒፉ ኣሎ፣ ኒዮ ኮሎኒያሊዝም ዘ ላስት ስቴጅ ኦፍ ኢምፔሪያሊዝም ትብል። ፅቡቅ ገይሩ እዩ ዝገልፆ እቲ ኩነታት። ሕጂ ንኤርትራ ሲ ብቐጥታ ክገዝዋ ይደልዮም። ዋይ ሹድ ደይ? ብቐጥታ ክትገዝእ ከለካ ብዙሕ መዘዝ ኣሎ። ድሓር እቲ ህዝቢ እውን ሬዚስታንስ ይገብር፣ ክግዛእ ኣይደልን እዩ፣ ተቃውሞ የልዕል፣ ብረታዊ ምልዕዓላት መፅእ። በቲ ከዓ እቲ ናይ ሶቪየት ደንበ ከዓ ኣሎ፣ ኮሚኒስታዊ ደንበ ዝበሃል ነዚ ናይ ናፅነት ቃልስታት ዝሕግዝ። ስለዚ ንሳቶም ኣብቲ ግዜ ኮልድ ዎር ምህላው ክንዝንጊዕ የብልናን። ሕጂ ነረን እተን ሃገራት እውን እኮ መጀመርያ ናይ ኤውሮጳ ሃገራት ነቲ መምርሒ ናይ ኣሜሪካ ወይ ምኽሪ ናይ ኣሜሪካ ከይሰምዓ ክሳብ እቲ መጨረሻ እተን ኮሎኒስ ናተን ከምዚ ገይረን ዝሓዛ ነይረን። ንኣብነት ፈረንሳ ኣብ ኣልጀርያ ሲ ልዕሊ ሚልዮን ህዝቢ ዝጠፍኦ ኩናት ኣካይዶም ብዘሕፍር ምስ ተሳዕሩ እዮም ካብ ኣልጀርያ ወፂኦም ፈረንሳ in the early 1960s። ኣብቲ ኤርትራ ብረታዊ ቃልሲ ዝጅምረሉ ነበረት። ፈረንሳ ኣብ ቪየትናም ንኣብነት እቲ ናይ ቪየትናም ምንቅስቃስ ኣብ ዲየን ቤንፉ ዝበሃል ዘሕፍር ስዕረት ምስ ዘጋጠሞም ጥራሕ እዮም ተገዲዶም ካብ ቪየትናም ወፂኦም። በዓል ዓዲ እንግሊዝ እውን ኣብ ኣፍሪቃ ኣብ በዓል ኬንያ ገለ እዚ ናይ ማውማው ዝበሃል ምንቅስቃስ ብረታዊ ቃልስታት ገለ ነይሩ። ኮታስ ኣብ ከምዚ ኩነታት ሕጂ እዚ ሓርነታዊ ምንቅስቃስ ፍሕፉሕ ኣብ ዝብለሉ ዝነበረ ኣብ ኣፍሪቃ፣ ኣብ ላቲን ኣሜሪካ፣ ኣብ ኤዥያ እቲ ናይ ኣሜሪካ መምርሒ ናይ ቀጥታዊ መግዛእቲ ዝበሃል እዋኑ ኣብቂዑ እዩ። ኒዮ ኮሎኒያሊዝም ጌርና ኢና ሕጂ ንዓለም ከነመሓድራ ንኽእል፣ ብሕልፊ ነዚ ሳልሳይ ዓለም ዝበሃል። ኣዘርዋይስ እቶም ኮሚኒስት በዓል ሶቪየት ክዕወቱ እዮም። ስለዚ ንዕኦም ዲል ከይረኽቡ ካልእ ሶፊስቲኬትድ ዝኾነ ኣገባብ ናይ መግዛእቲ ከነምፅእ ኣለና ኢሎም። ኤርትራ ሕጂ you can say ኣብ ኣፍሪቃ ሲ እታ ናይ መጀመርያ ኤክስፐሪመንት ዝገበሩላ ናይ ኒዮ ኮሎኒያሊዝም እያ ነይራ። ብመንገዲ ሓደ ድሑር ስርዓት ናይ ሃይለ ስላሴ፣ ግን ኣብ ፊውዳሊዝም ዝነበረ ስርዓት ኣብ ኢትዮጵያ ሽዑ እኮ ዳርጋ ባርነት እውን ነይሩ እዩ፣ ስሌቨሪ ነይሩ ስቲል። እዚ እዚኣ ብገዚፍ ሓገዝ ብገዚፍ ፖለቲካዊ ጉልባብን ገይሮም፣ ብጉልባብ ናይ UN ገለ እቲ ፌደሬሽን መጀመርያ ገይሮም፣ ብድሕሪኡ ከዓ ናብ ኢትዮጵያ ኣኔክስ ከም ዝገብራ ኮይና ማለት እዩ። ስለዚ እዚ እዩ እቲ መበገሲ ናይ ዘይቀጥታዊ መግዛእቲ ዘበለኒ ናይ ኢትዮጵያ። ስለዚ ንሕና ምዛ ዘይቀጥታዊ ገዛኢትና ኢትዮጵያ፣ እቲ ቀንዲ ናይ ኢትዮጵያ ሰራዊት እዩ ነይሩ ዝዋግኣና ብኤርትራ። ኦፍኮርስ ናይ ኢትዮጵያ ሰራዊት ግን መን እዩ ዘዕጥቆ ተልካ፣ ኩሉ ዕጥቁ፣ ስንቁ፣ ኣፅዋሩ፣ ትሬኒንግ ናቱ ካብ ኣሜሪካ እዩ ዝመፅእ ነይሩ። ኣሜሪካ እዚ ዘይበሃል ገንዘብ እያ ኣፍሲሳ ኣብ ኢትዮጵያ እኮ ካብ 40ታት ክሳብ ሃይለስላሴ ዝወድቕ 74። ሕጂ ኣብ ከምዚ ኩነታት ንሕና ኣብ ውሽጢ ኢትዮጵያ ከዓ ኣብ 70ታት ገስገስቲ ምንቅስቃሳት ናይ ተምሃሮ ካብቲ ዩኒቨርሲቲ ዝወፁ ራዲካል ሙቭመንትስ ይመፁ ነይሮም። እዚ መጀመርያ ዝመፀ እዚ ናይ EPRP ገለ ዝበሃል እዩ። እዚ ሕጂ እቲ ቀዲመ ዝጠቐስክዎ ኣብ ሳሕል መፂኦም ህዝባዊ ሓይልታት በቲ ምስ ሰራዊት ናይ ኢትዮጵያ በቲ ከዓ ምስ ናይ ጀብሃ ሓድሕድ ኩናት ኣብ ዝነበረሉ ግዜ እዚኣቶም ኣብኡ ተዓቂቦም ትሬኒንግ እናረኸቡ እንታይ እቲ ሓሳብ ነይሩ ኣብኡ ስልጠናን ስታይን ናይ ገሪላ ትሬኒንግ ወሲዶም ተጋደልቲ ኮይኖም ናብ ኢትዮጵያ ክኸዱ እሞ ኣብኡ እቲ ብረታዊ ቃልሲ ክቕፅልዎ፣ ብከምዚ ከዓ ሓድሽ ዲሞክራሲያዊ ስርዓት ኣብ ኤርትራ ኣብ ኢትዮጵያ ከተኽሉ። ስለዚ ቅድሚ ወያነ ሲ እዞም ዝብለኩም ናይ EPRP እዮም ነይሮም። እዚ ኣመለኻኸታ ናይ ህዝባዊ ግንባር ከዓ እታ ሕቶኻ ናብኣ ኢና ክንመፅእ ማለት እዩ። ዜርና ዜርና ካበይ እዩ ዝምንጩ እንተልካ፣ ህዝባዊ ሓይልታት ብመሰረቱ ካብ ጀብሃ ክፍለ ከሎ ፕሮግረሲቭ ሙቭመንት እዩ ነይሩ። ገስጋሲ ኣተሓሳስባ ዘለዎ፣ ቁሩብ ናይ ፀጋም ክስታይ ፅልዋታት ናይ ማሕበርነት በሎ ናይ ገለ ፅልዋታት ዘለዎ፣ ግን ብቐንዱ ሃገራዊ ኮይኑ ምስ ኢትዮጵያ ዘለዎ ናይ ተቃውሞ ምንቅስቃሳት ምትሕብባር ክንገብር ሲ ንረብሓና እዩ፣ ስትራተጂያዊ ረብሓና እዩ ዝብል ኣረኣእያ ካብ ፈለምኡ ነይርዎ ማለት እዩ። ሕጂ እዚ ዊን ዊን እዩ። ንዓና እውን ክንዕወት እንተ ደኣ ኮይንና እቲ ቃልስና ነዊሕ መሪር ምዃኑ ስለ ዝተገንዘበ እቲ መሪሕነት ኣብቲ ግዜ እቲ ዝነበረ ዝተናውሐ ህዝባዊ ኲናት ፒፕልስ ዎር ጌርና ነቲ ሰራዊት ኢትዮጵያ ኣብ ኤርትራ ዘሎ ምስ ሰዓርና እውን እንደገና እውን ክምለስ ይኽእል እዩ። ስለዚ ኣብ ኢትዮጵያ እውን ዲሞክራሲያዊ ለውጢ ክመፅእ ክኽእል ኣለዎ። እቲ ናትና መሰል ርእሰ ውሳኔ ናትና ናፅነት ውሑስ ክኸውን እንተኮይኑ ኢሉ ካብዚ ብምብጋስ ምስ ኣብ ኢትዮጵያ ዘለዋ ኩለን ብሄራዊ በለን ዋላ ናይ ሕብረ ብሄራዊ ገስገስቲ ምንቅስቃሳት ምትሕብባር ክገብር ከም ስትራቴጂያዊ ሕርያ ወይ ኣማራፂ ወሲድዎ ማለት እዩ። ተስፋ ገብር ተሓቶ። ጽቡቅ እምበር ጽቡቅ ጌርካ ገሊጽካልና። ሮዳስ ንእሽተይ ነገር ሕቶ ወይ ተብሪሀ ነገር ኣለክ ዶ? ካይነንውሓሎም እዞም ሰዓብትና ኣብዚኣ ክነብላ ኢና፣ ግን ንእሽተይ ታሽሙ ክነብል ኢና። I think ናተይ እታ ሕቶ ተመሊሳ ምስለኒ፣ እታ ዝምድና ከመይ እያ ነይራ ትብል ነይራ። ጽቡቅ ጌርና ሕጂ ካብ 75 ገለ እዩ ዝጅምር። ንሳቶም ኦልሬዲ እቶም ናይ ዩኒቨርሲቲ ተምሃሮ ገለ ዝነበሩ ትግራይ ወፂኦም ሓደ ማገብቲ ገለ ዝብልዎ ማሕበር ገስገስቲ ብሄር ትግራይ ገለ ኢሉ ተመስሪቱ፣ ድሕሪኡ ናብ ተጋድሎ ሓርነት ህዝቢ ትግራይ ገለ ዝብል ሽም ወሲዱ። ግን ኣብ ትግራይ ከዓ ካልኦት ምንቅስቃሳት እውን ነይረን። እዚ ኢዲዩ ዝበሃል እዚ እቲ ፊውዳል ገዛኢ ናይ ትግራይ፣ I think ዲሰንዳንት ናይ ሃፀ ዮሃንስ ገለ እዩ። ራእሲ መንገሻ ስዩም ድዩ ስዩም መንገሻ፣ ተን ኣስማት ኩሉ ግዜ ኣጋግያን እየን። ዝመርሖ ኢዲዩ ዝበሃል ኢትዮጵያን ዲሞክራቲክ ዩኒየን፣ I don't know ብኣምሓርኛ ኢትዮጵያ ዲሞክራቲክ ህብረት ድዩ ገለ እዩ ዝበሃል ነይሩ። እዚ ከዓ ነቲ ዝወደቐ ስርዓት ሃይለ ስላሴ ክመልስ ዝደሊ ፕሮ ዌስት ዝኾነ ግን እቲ መራሒ ናይዚ ምንቅስቃስ ራእሲ መንገሻ ስዩም እዮም። እዚኦም ዲሰንዳንት ማለትሲ ወዲ ወዶም ድዮም ወዲ ወዲ ወዶም ናይ ሃፀ ዮሃንስ ማለት እዩ። እቲ ኣብ 19th ሴንቹሪ ናይ ትግራይ ገዛኢ ዝነበረ፣ ድሒሩ ከዓ ናይ ኢትዮጵያ ንሓፂር ግዜ፣ ድሓር ኣብ መተማ ምስ ደርቡሽ ናይ ሱዳን እስላማውያን ማህዲስ ተዋጊኡ ኣብኡ ብዘሕፍር ተሳዒሩ ርእሱ ተቆሪፁ። እቲ ርእሲ ናይ ሃፀ ዮሃንስ ክሳብ ሕጂ ብካርቱም እዩ ዘሎ ሚዚየም ባይ ዘ ወይ። ነዚ ከማን ከምልስዎ ኣይከኣሉን ወያነ። Not that it is important፣ ግን ከም ፉትኖት ናይ ሂስትሪ ኣቐሚጥናያ ምሕላፍ ኣገዳሲ እዩ ማለት እየ። ሕጂ ኣብ ትግራይ ሲ ከምዚ ዓይነት ቁርቁሳት ነይሩ። እዚኦም ዝመፁ ዘለዉ ዝጀማምሩ ዝነበሩ ናይ ዩኒቨርሲቲ ፅልዋ ዝነበሮም ገስገስቲ ኢና ዝብሉ ሕጂ ኣብ 75 ኮንታክት ይመስርቱ ምስ ህዝባዊ ሓይልታት እዩ ዝበሃል ነይሩ። ሽዑ ገና ህዝባዊ ግንባር ኣይኮነን ነይሩ። ኣስመራ መፁ። ካብ ኣስመራ ከዓ በቲ ናይ ፈዳይን ናይ ውሽጢ ስሩዓትና ንበዓል ብድርፎ ርእሲ ዓዲ ገይሮም ንታዕሊም ወፁ ማለት እዮም። ሕጂ መለስ ዜናዊ ኢንፋክት ምስኦም እዩ ኣትዩ ነይሩ ኣስመራ። ድሓር ግን ኣሽኪዕዎም ንዕኦም ታዕሊም ኣይወረደን ንሳሕል። ጠፊዎም ተሸሪቡ ተሸሪቡ ድለይዎ ተባሂሉ። እታ ቃልሲ ይፈትዋን እዩ እቲ ኩናት ገለ መለስ ኣይመባልዕቱን እዩ ነይሩ። ኣብታ ኣስመራ ዕግሽግሽ ክብል ኣሕሊፍዋ። ድሓር ብዓዲ ኳላ ድዩ ገለ ታዕሊም ወዲኦም ንትግራይ እናሰገሩ ንሱ ከዓ ኣበይ ደኣ ጠፊእኩም ኢሉ ብሄሊኮፕተር ገይሩ ማለት እዩ። ነይሮሞ ዝማዱ ገለ ኣብ ኣስመራ ማለት ሓትነታቱ ዝኾንዎ። ግን ሳሕል ኣይወረደን ንሱ። ሳሕል ዝወረዱ በዓል እዚ ኣባይ ፀሓየ ወሪዱ ኸውን፣ ምናልባት ስዩም መስፍን፣ ስየ ብርሃ ገለመለ። እዚ ኣብታ ተራራው ያንቀጠቀጠው ትውልድ ትብል ፅቡቅ ገይሮም ፅሒፉ ኣሎ ተስፋዬ ገብረኣብ ኣብተን መፅሓፍቱ ጋዜጠኛው ማስታወሻ፣ የደራሲው ማስታወሻ ገለ ገለ እውን ይጠቕሰን እዩ ዘን ፋክትስ። እዚስ ሓቅታት እዩ፣ ኣይክሕድዎን እዮም ንሳቶም። ኢንፋክት ኣብቲ መጀመርያ በዓል እዚ ስየ ብርሃ ገለመለ እቲ ጎቦታት ናይ ርእሲ ዓዲ ምውፃእ ስኢኖሞ ተጋደልቲ ህዝባዊ ግንባር ሓዚሎም እዮም ኣደይቦሞ። These are facts። ኣብኡ ሰልጢኖም ሓሙሽተ ሽዱሽተ ኮኑ። ሽዑ እዚኦም ከይዶም ንሳሕል። ሕጂ ህዝባዊ ሓይልታት ከዓ እቲ መሪሕነት ኣብቲ ግዜ እቲ ሓገዝ ክኾኖም ተባሂሉ ኣብ ውሽጢ ህዝባዊ ሓይልታት ዝነበሩ ተጋደልቲ ነይሮም። ምናልባት ብትውልዲ ተጋሩ ኮይኖም ግን ኣስመራ ዝዓበዩ፣ ማለት ተወሊዶም ዝዓበዩ ኤርትራውያን እዮም ክትብሎም ትኽእል። ግን ክሕግዝዎም ማለት ኣብቲ ቃልሲ ነዊሕ ዓመታት ገይሮም ስለ ዝነበሩ ከም በዓል መሓሪ ተኽለ ዝበሃል፣ ድሓር ሙሴ ዝተባህለ ኣብ ናይ ሙሴ ዝብል ኮድ ኔም ዝሃብዎ፣ እዚ የማነ ኪዳነ ጃሜይካ ዝብል ሳጓ ዘሎ፣ እዚኣቶም ከም ሎን ተዋሂቦም ማለት እዩ ክሕግዝዎም። እዚ እንታይ ግድምና ስለ ዝነበሮም ኣብቲ ቃልሲ 2-3 ዓመት ገይሮም ኣለዉ። ሜዳ ቃልሲ እንታይ ምዃኑ ፈልጥዎ እዮም። ግን under shady circumstances ሕጂ ንኣብነት መሓሪ ተኽለስ ሓደ ብሪልያንት ክስታይ ዝነበረ እዩ። መማህርቲ በዓል ወዲ ኤፍሬም ገለ እዩ ነይሩ። እሱ ኣስመራ ተወሊዱ ዝዓበየ እዩ። ግን ኣብ ወያነ ሼዲ ብዝኾነ መንገዲ ሞይቱ፣ ተሰዊኡ ይብልዎ እሳቶም። ኣብቲ ናይ ኩናት ገለ ዝነበረ ጸልማት ስለ ዝነበረ ዶ ገለ ዝብል ዝተፈብረከ ዛንታ ኣለዎም። እቲ ሓቂ ግን ካሊእ እዩ ዝበሃል። ሕጂ የሙሴ ገድል ትብል ኣላ ኣብታ ተራራው ያንቀጠቀጠው ትውልድ ትብል ናይ ተስፋዬ ገብረኣብ። እዚኣ እታ ፈርስት ቮሉም እያ። ሕጂ እዚኣ ኣብ ስልጣን ከለዉ ወያነ ባዕሎም እዮም ኮሚሽን ገይሮም። ተስፋዬ ገብረኣብ ከዓ ሽዑ ኣብ ትሕቲ ወያነ ጋዜጠኛ ስለ ዝነበረ እቲ ኩሉ ሪሰርች ገይሩ ኣኪቡ በቲ ጽቡቕ ኣጸሓሕፉ ኣሕቲምዋ እዛ ተራራው ያንቀጠቀጠው ትውልድ ትብል ቮሉም 1። ድሓር እዚኣ ግን ኣብቲ ኩናት ናይ ባድመ ወራር ናይ ወያነ ዝመፀሉ ግዜ ስለ ዝተሓትመት ምስ ረኣይዋ እታ መፅሓፍ ቧ እዚኣ ደኣ ተሕፍር እንድያ ገለ ተባሂላ ቀልጢፎም ኣጥፊኦማ። ዳርጋ የላን፣ ኣብ ሰርኪሌሽን የላን ሕጂ። ኦፍ ኮርስ ሰከንድ ሃንድ ገለ ኣይትሰኣንን ትኸውን። ኣብቲ ፅርግያታት ናይ ኣዲስ ኣበባ ምሽ ኣለዉ እዞም ፅርግያ ዝሸጡ ዝኣረገ መፅሓፍቲ ገለ። ፐርሃፕስ ተስፋዬ ገብረኣብ እውን ተማሕፂነ ነይረ ሓደ ግዜ። እዚኣ ተራራው ያንቀጠቀጠው ትውልድ ትብልሲ እቲ ናይ ፕሮፓጋንዳ ኣስፔክት ናታ ኣውፂእካ እታ ሓቀኛ ክስታይ በቲ ናትካ ሪሰርች ዝገበርካዮን በዚ ሕጂ ኣዋህሊልካዮ ዘለኻንሲ እንደገና ዘይተብላ ስለምንታይ ኣጥፊኦማ እዮም። ብትግርኛ ከዓ እንተትፅሓፍ I think ፅቡቕቲ መወከሲት ምኾነት። ግን እቲ ናይ ፈለማ ዝምድናሲ ነዛ ናይ ሮዳስ ሕቶ እንድያ ሕጂ ብዙሕ ኣብ ጨናፍር ኬድና ኣንዊሕናዮ እቲ ዛንታ፣ ግን ከምዚ ይመስል ነይሩ ማለት እየ። እሞ thank you። ንሎሚ ካይ ምቐፀልና። ኣሚን ዕላል ፍልጠትካን ኣዝዩ ሰፊሑን ዕምቀት ዘለዎ ፍልጠት ኣለካ። እንተኾነ ኣብዚኣ ክንድምድማ ኢና እዛ ናይ ሎሚ መዓልቲ መደብና። ሕጂ እንታይ ኢና ንላቦ ንኩሎም ሰዓብቲ ሆርን ኦፍ ኣፍሪካ ቲቪ፣ ሰብስክራይብ ግበሩልና፣ ላይክ ግበሩ ነዚ ቪድዮ። ሕቶ እውን ኣይትሕመቑ። ሕማቕን ፅቡቕን ሕቶ የለን። ሕቶ ሕቶ እዩ። ዝረኣየኩም ሕተቱ። ብዝከኣለና እውን ኣብ ዝመፅእ ዘሎ ፕሮግራምና ክንምልሰልኩም ኢና። መደምደምታ ንብፀይቲ ጓልና ሮዳስ እስኪ። ያ ማለት እዛ ፕሮግራም ቀንዲ ንመንእሰያት ተባሂላ እንድያ ተዳልያ። ኣሎ ኣብ ዝመፅእ መደብ ብዙሕ ሕቶ ድሕተት ኣሎ። እንድሕር ዝኾነ ሕቶ እንድሕር ተሎ ብመንእሰያት ቀንዲ ንመንእሰያት ስለ ኢለ ዘምፃእኽዋ እዛ ፕሮግራም ቀንዲ ማለት እዩ። ኤኒታይም ኣብ ኮመንት ክፀሓፍ ይኽእል እዩ። ሕማቕ ኮመንት ወይ ኣፀያፊ ፀርፍታት ወጊድና ማለት እዩ። ዝኾነ ንሃገርና ተኣሽሙ ዘለዎ ናይ ሂስትሪ ድዩ ብዛዕባ ሕጂ ዝመፅእ ናይ ፊውቸር ናይ ኤርትራ ከመይ እቲ ፕላን ዝኾነ ሕቶ ክትሓትዎ ትደልዩ ክትፈልጥዎ ትደልዩ ድሮፕ ኣብቲ ናይ ኮመንት ማለት እዩ። ኣብ ዝመፅእ ዘሎ ሴሽን ማለት እዩ ክሓቶ እየ። ብዙሕ ንዓይ ከማን ስለ ዘለኒ እንዳሓቶ ሕቶ ኣብ ፓርት 2። So ያ ዝኾነ ሕቶ ተለዎ ንመንእሰያት ጥራሕ ኣይኮነ ንዝኾነ ማለት እዩ ማንም ኤርትራዊ ክፈልጦ ዝደሊ ታሪክ ማለት እዩ። እዚኣ ክምሕፀን ንፈቱ። Thank you። ጽቡቕቲ እሶ ሓንቲ ነጥቢ መጨረሻ፣ እዚ ሕቶ ከም መበገሲ ጌርና ነብሎ ዘለና ኣገዳሲ እዩ። ንዓኻትኩም እውን ኣፍልጦኹም፣ ኣብ ኤሪትሪያ ፕሮፋይል ብዛዕባ እዚ ዝምድና ህዝባዊ ግንባርን ወያነን ብዝርዝር ክሮኖሎጂካሊ ኣብ ተኸታታሊ 10 ተኸታተልቲ ሕታማት ኣብ ኤርትራ ፕሮፋይል ብእንግሊዝኛ ዝወፀ ኣሎ። እዚ ካበይ ረኺበዮ? ፕሮፌሰር መሓመድ ሓሰን ተገዲሱ ኣብ ኣስመራ ስለ ዝነበረ ኣብቲ ግዜ ኩለን ኮምፓይል ገይርወን ኣሎ። PDF ፎርማት ክሰደልኩም እየ ንክልቴኹም። እዚ ከዓ ካብ ሓዳስ ኤርትራ እውን ብሰፊሑ ብተኸታታሊ ይወፅእ ነይሩ እዩ። ኣብ ኤሪ ቲቪ እውን ካብኡ ዝተወስደ ከም ዶኪመንታሪ ፊልም ዝቐረበ ኣሎ። ሕጂ እቲ ሽግር እንታይ እዩ? ምናልባት እዚ ኩሉ ኮምፓይል ኮይኑ ሲ ኣሕተምቲ ሕድሪ ክሓስብሉ ዘለዎም መስለኒ። ብሰፊሑስ ክፀሓፍ ኣለዎ። እዚ ታሪክ እዚ ታሪክ ንምንታይ እዩ ኣገዳስነቱ እንተኢልካ፣ ምሻላ እታ ፌመስ ህብብቲ ጥቕሲ ናይዚ ጆርጅ ሳንቲያና ዝበሃል ፊሎሶፈር፣ "Those who do not remember the past are condemned to repeat it." እቶም ንሕሉፎም ንታሪክ ዘይዝክሩ ንዕኡ ነቲ ጌጋታት ናይ ታሪክ ክደግምዎ ኩኑናት እዮም። ድሕር ታሪክ ዘይትዝክር ኮይንካ፣ ታሪክ ብግቡእ ምህሮ ናይ ታሪክ ዘይትቐስም ኮይንካ፣ እቲ ናይ ታሪክ ጌጋታት ክደግም ተኽእሎታት ዘሎ ዓብዪ እዩ። ካብዚ ከነምልጥ ክንክእል ኣለና። I think ነዚ ሓድሽ፣ ነዚ መንእሰይ ወለዶ ብመልክዕ መፅሓፍ ተሓቲሙ ክቐርበሉ ፅቡቅ እዩ። ክሳዕ ሽዑ ዝኸውን ግን እዘን ዝብለኩም እዘን ዶኪመንት ክሰደልኩም እየ። ዝኾነ ሰብ እውን ሼር ክንገብረንሲ ድልዋት ኢና። I mean, it's ኣብ ፓብሊክ ዶሜን ዝተፃሕፈ ዶኪመንት ስለ ዝኾነ፣ ዝኾነ ሰብ እንተሓቲቱና ክንሰደሉ፣ ኣትሊስት እዛ ናይ እንግሊዝኛ ፅሕፍቲ ክንሰደሉ ምዃንና የብል። የቐኒየለይ። እዚ ኣገዳሲ ዕላል ምኽፋትኩም፣ ብፀይቲ ሮዳስ፣ እቲ ስኺ መራሒትና ሕጂ ተማእዝንና ማለት እዩ ናይዚ መደብ። ኣነን ሳሙኤልን ናትኪ ክስታይ ክንክተል ኢና። ስለዚ ስኺ ካብ ሰማዕቲ ድዩ ካብ ተኸታተልቲ ዝመፅእ ርእይቶታት ወይ ሕቶታት እንተሎ ኣዋህሊልኪ፣ ተስፋ ንገብር ማለት ሲ እዚ ዕላል ቀፃሊ ክኸውንን ትምህርቲ ዝቕሰሙ ከዓ ክኸውን፣ ነቲ ናይ መንእሰያት ኣብ ሓንጎል ኣብ ኣእምሮ መንእሰያትና ዘሎ ሕቶታት ዝበሃል ከዓ ወላ ብምሉኡ ብጥልቀት እንተዘይመለስናዮ ሲ ብኸፊል ኣትሊስት ኣድረስ ተጌርናዮ፣ then it will initiate discussion፣ ናይ ኢህን ምሂን መድረኽ ከፊቱ ዕላል መዕለሊ ይኸውን፣ ዝያዳ ንትምህርቲ ንመነቃቅሒ ከዓ መድረኽ ክኸፍት ይኽእል ዝብል ተስፋ ኣለኒ። ማለት I'm sure እዚ ሕጂ ንኣትዎ ዘለና መድረኽ ከዓ ብዙሕ ፅምኣት ኣሎ ናይ ምፍላጥ ናይ ታሪክ፣ እንታይ እቲ ዝሓለፈ እንታይ እዩ ነይሩ፣ ብዙሕ ዲስቶርሽንስ ከዓ ማዕረ ማዕሪኡ ስለ ዘሎ ነቲ ታሪክና ናይ ምጥምዛዝን ዘይመልክዑ ምትሓዝን ንሕና ሓላፍነት ኣለና። እቲ ሓቀኛ መልክዕ ናይቲ ታሪክ ከም ዘለዎ ከነብሎ፣ ከነስፍሮ፣ ክንዝርግሖ፣ ከነመሓላልፎ ናብቲ መንእሰይ ወለዶ። እሞ ደጊመ ንክልቲኻትኩም የቐኒለይ ይብል። ቀፃሊ ንራኸብ። Thank you። የቐኒልና። እሞ ድሓን ሰላም ንራኸበና።